غني تملس عدقا يقلل له السلام أبجزها إلل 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 يغرن بحال تلازمتها زوناتنا نفتح علي لسان الصغار وحط مقبر صار الأهوات قراك ما يتكالو لهم يلن شويت عرر وديلو نامرو خينات شرح خان قناي كان جهنم سختت مران ملس أبزناهنا نقدت تبلا الله مو تبلا الله قنت تبلا الله قر تبلا الله مريد شنقر عروس ليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله ياكل تبلا الله مريت ياكل حريت ود حريت قلنا نبحري قلنا نمدري قدام زحدركا قديدو كبهري إنك إيدي حزن إيدك محبني حادنت مزمورنا بحدين غني حادنت مزمورنا بحدين غني كرداد نابوك إثنا دم هينا خمر السخا منفيتنا ركقنا حرجنا خنتصر السخا ناتقادلنا بتصفرخ النبر السخا انبازنا ديوفري ومتصر السخا يخحوي أخلي لا بيتنا تغير مهدر يا بلين كان سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنا يوم لومون كم وترو أبزوبانا زقبر جلو رش نزل لو من كسقاس حيلتاتن السلالفان كميلك آيار اللو كنركن فتنينا بعالم درجة أبزوبانا أبزوريانا زقبر جلو سلالفان تترديوكا اتي أب كبابينا زقبر جلو كايدا بقولي لكتهم ببوتغيل جبس مس إثيوبيا كمالتنا مالت رسنا وسغن حدك وجنون ناتو ناراتيف ويكا ناتو مغنيات تقبلنا نغركب يوم تعرج لهم إيرترافز قدايزي تعذابيت يا زلا of course أقدر ستراك تتعود تخل تعذابيت يا بزي نزكن رينا مجمر ياجن اتهم عبيت حيل تاز قبروز ولا عبزوري أنا ترينا تكاوز قتل نغتر دوك اللي لهناك لذي أبتغراي زقبر زلا بوليتيكا دارجا دكتور دبرتين أنت كله حبي أمبوز نبرو مستير على عود يوم ملو زي دما عبس الوا كل ويو بزحت استزلوا فيديو ياخذون لايك مقبار سبورت مقبار كسام مودة تغيرنا دما رجس أنيا بزح كنا مهارنا مجمريا أب أمريكا تجمر لومي let's start what's going on حدا سابميت كبر على أمريكا. We begin the bulletin with the Quad Summit. Indian Prime Minister Narendra Modi met with leaders from the US, Japan, and Australia at the Quad Leaders Summit in Delaware. US President Joe Biden chose his hometown of Wilmington to host the summit for Quad leaders. In his opening remarks, Prime Minister Modi said that the Quad is not against anyone, but for a rules-based international order. أب أمريكا زكاية زلو ناي Quad زبحال حيلي ويون جروب نزي جروب زكوا بريزنت سياس تبغى جريز قلت أبكال جزء جن نهجي Quad زبحال منيو أمريكا ني تشاينا نمغرقار تتكمل زي الاستراتيجي نمانيا تتكم أب Quad أمريكا جابان أستراليا منيروم حجي دما هندو سيخم 4 قينهم علو إذا دما إذا حجز جبر زلو وعلى دما هنداو كيانوس كما يجركا نمغرق أرك تتكمل لتغل كلنا أمريكا استراتيجي كما يجركا نتلات هتغر قريب ስለዚህ ኮንቴይንመንት ነው ናይ ራሻ ብኔቶ ገይሮም በቲ ባልቲክ ሲ በቲ ብላክ ሲ ከምኡውን ብካልእ ከም ዝግበር ዝነበረ ንቻይና ንምቕርቃር ድማ ብኩሉ መንገዲ እዩ እቲ ኣላያንስ ዝግበር ዘሎ ኣብ ኒው ተኸይድካ ድማ ሳውስ ኮሪያ ጃፓን ፊሊፒን ገለ ጌርካ ዝግበር ዘለካ ክንሪኦ ኢና እዚ ሕጂ ህንዲ ካብቲ ብሪክስ ናብ ኣሜሪካ ገፃ ንኽትመፅእ ዝግበር ዘሎ ፃዕሪ ኣሜሪካ ህንዲ ክልተ ዓይነት ድዋጆ ክኽፃት እያ ትፍትን ዘላ በቲ
ድሕሪ ዝተወሰነ መዓልታት ምስ ራሽያን ቻይናን ክትራኸብ እያ በዚ ድማ ምስ ኣሜሪካ ትራኸባላ ስለዚ ንክልቲኡ ብሎክስ ድዋጆ ክፃወተሉ እያ ትፍትን ዘላ ክልቲኦም ወገናት ካይደልይዋ ኣለዉ እዚ ግን ዓብ ተራ ኣለዎ ኣብቲ ዞባና ብፍላይ ንስማዕዮ እንታይ እዮም ክገብሩ ዝፍትኑ ዘለዉ respect for sovereignty. He also said that free, open, inclusive and prosperous Indo-Pacific is India's priority. Described the grouping as a force of global good. He added that Quad is here to stay, partner and contribute. At the summit, Quad leaders have appreciated India for its leadership role in the Indian Ocean. Australian Prime Minister Anthony Albanese said that India is a predominant power in the Indian Ocean. ሕጂ እዚ ፕራይም ሚኒስተር ናይ ህንዲ እዚ ጉዳይ እዚ ኣንጻር ናይ ዝኾነ ይኹን ሓይሊ ኣይኮነን ንርግኣትን ዞባዊ ሽርክነትን ዝዓለመ እዩ ዝብል ዘሎ ግን ኣይ ቲንክ ኢትስ ሎጂካል ኣብዚ እዋን እዚ በዚ ንሪኦ ዘለና ካይዳ ብቐሊሉ ከተንብቦ ትኽእል ኢኻ ዝሕባእ ነገር እውን ኣይኮነን እዚ ከዓ ኣብ ኩሉ መዳይ ዝገብርዎ ዘሎ ምትፍናን ክንርኢና እቲ ብቁጠባ ብፖለቲካ ብሽርክነት ኣብ ንግዲ ኣብ ወታደራዊ ካይዳ نفس وقت أمريكا بفلاي أمريكا استراتيجي كل جزء تايو بارتنرز نيتو زبال كواد زبال نيتو أبي أوروبا نراشا كونتين مقبار كتو كملو خلو نيتو زبال أبتني ني تشاينا كونتين مقبار كواد زبال هالو كالو ونالوم تني لغريكم كل زي ني تشاينا خميجركا أما سمرت توم جا أمريكا تكون تات يمانن تأجامن كوين واسلو زلو نا عقد سبد نا تشاينا تعرفنا عبيد بقول طبعا بشركة لما بقولت في خيس لازلو كويناتنا يراشا لما مودة أسلازابي نا إسرائيل قد دايون كاو فنتتي لا كال دخيت جبري حتى راس لازلو بر أمريكا بزو بلاني نيرواجن تي أبتي tactical ويكات operational level تجبرو زلا مس يوكرين ديو مس إسرائيل أب غزة زجبر زلو كمون مس حوتي أب كاي بحرنا زجبر زلو كل زي tactical كابت استراتيجي ناتنا دعريتي ترفعهم زلو إذا خا على ملو فريد وصلوا زلوا بوتين بريزنتيشن دم عن نزق كنتات زي تبوق يرم كارمويم سفتنا زلوا أمريكا completely overextended ويكا لعل عقمات تزرجع وصلوا زلوا عقمات ناتا نزح قواف زكتو كارمويم سفتنا زلوا ولا أنتم regional powers بالكم بعد تركي UAE سعودي عربيا إيجيبت دم حجي نزح قوافنا أمريكا نزنا أمريكا شجرة قات موازلوا نعود تقييمهم ربحاناتهم ناتهم interest كوحوسيهم زقاي زلوا كل زي ما عبت رقم زلويو اسكن قتل انتهيم دولة Mr. Modi. And Biden said that the U.S. has things to learn from India's experience and leadership in the Indian Ocean. The American president also said that during the summit that China continues to behave aggressively in the South China Sea and Taiwan Strait, and that the president Xi Jinping is using diplomacy to advance his country's interests. Further, Japan. يا جماعة أمريكا ربحها هند انتهت تمطوا ويقلقون أمريكا ربحها نتسوريو تشاينا كم يجرنا كونتين نقبرهم تشاينا نحيل التمسألة كم يجرنا حتيرنا نحزايو إذا أبقى لنا تبي بريزنت سياسة بغير تزاري بلونيري إسك انتهي لونيرو نملس كنا تحازو كم فتنينا. Then hegemony. The world will have to get out of this state of affair. We are at a crossroads. We believe we are in a transition to a new world order. I'm not flattering anyone. I'm not doing any favor to you. علمنا من تهازل يبلا له كروس رودس أب قرنا من قد يازل علمنا قرنا من قد أمونغون تاين هذا اتزنبري world order unipolarity دبلو أمريكا أتمرحو world order نسو تخيل ما multipolar world هذا يكون بزحات حيلتات كواسو لزخولو أبز قرنا من قد ينازلنا راشا دما نزقن بارز تمرح زلا مغنياتو راشا كوينات أوجلا أب عبدو كوينات ناي وتهدراو كينات ناي يوكرين ترايد يكونس بوليتيكاوي قطباوي كمو ناي صلوا بكل منقد يسفع زخونه زمتا بلعلي راشا تغيرو سلو زلو ازي بوتين اتيو زلو نبوتين نمحقواس ويون نمقنان ويون نمحقواس يكون كون زاربا زلو زلنا مدرخ العلا قداسنا زلويو عالمنا دما نزي مدرخ زنت سجيرة صبق كنتات كقاط معهم زغلي زبل نسمعها. This is a global challenge and we have to this global challenge by identify the role of each and every one of us in the whole story. They are printing money. They are not manufacturing anything at all. It's printing money. And this has been one of their weapons globally. The monetary system, the global monetary system, controlled by dollar and euro, has been used. Sanctions here, sanctions there, sanctions there, grabbing this account, grabbing that account, has been one of their tools. This is not going to continue indefinitely. And we need a new financial architecture globally. So, حركة President Ertra نحوار كذكر له زخل
نحوار يزبلكم زلو نزمت عمتات بيوتي هالو هالو نحوار كذكروا لزغل زنبرو مرداتا اب ازيو وسان غزيو ترديهم لهم هاي كل نجار مزبرها كل سب كفلطو يغلي ابت وسان غزي ግን አርሸካ ከተምትخلدو استراتيجيكاوات امامታ ለካዶ ነገራት ከመይ ተንብቦም ሓንቲ ካባቶም one of the most powerful thing is እዚ حجز አላታ ምክንያቱ ነዚ ክዛርብ ዘሎ ከሎ መጀመሪያ ኢለኩም ራሻ ኣብ ሕማቅ ኩነታት ያ ነራ ምዕራባዊ ዓለም ዳርጋ ዝበስ ሕዝብ ዓለም ራሻ አይዞሌት ገይርዋ በተቆጣባ በትድመ ወታደራዊ ዓቅሙ ጽቡቅ ስለ ዘይነበረ ኣብቲ መጀመሪያ ራሻ ካብዚ ጉዳይ እዚ ክትወፅያ ዝብል እምነት ኣይነበረን አሜሪካ ይኹን እትናታ ቲንክ ታንክስ ይባሃል ገምጋም ናቶም ኣብዝ ወደይ ነይሩ እንታይ ግን ኢልዎ እሳቶም ዝገብርዎ ዘሎ ኣገባብ ክርዳእና ክኸል ኣለዎ እዚ ዝኽየ ዘሎ ኩናት ኣሜሪካን ኤውሮፓን ትሪሊዮናት ገንዘብ ፕሪንት ገይሮም ነዚ ኩናት ዝካካይድዎ እዮም ንሶም ኣይኮኑን ዝሞትሉ ዝመውት ካልእ ሰብ እዩ ዩክሬን እዮም በጃ ክኾኑ ግዳይ ክኾኑ እምበር ንሳቶም ናሓዋሩ ክቕፅሉ እዮም ነዚ ዓይነት ተፃብኦ እዚ ንምስጋር ድማ ሶሊዳሪቲ ኣብ ጎኒ ራሻ ደው ምባል ንራሻ ስለንፈቱ ንፑቲን ስለንድንግፅ ኣይኮነን እንታይ ደኣ ነዚ ዘሎ ሓደ ዓይነት ሓይሊ እናፀቐተ እናገበተ እና ዝደለዩ እናገበረ ዝኸዩ ዘሎ ዘይኮነስ ብፍትሒ ዝናበራሉ ሃገራት ብፍላይ ድማ ኢንተርናሽናል ኦርደር ክህሉ ተኮይኑ ንኣብነት ገሊኦም እንታይ ትብሉ ኣለኹም ራሻ እኮ ሃገር ሒዛላ ናይ ዩክሬን መሬት ሒዛ ዘላ ገለመለ ኢሉ ዝዛረብ ሰብ ኣሎ ሓቂ ድማ ሉላዊት መሬት ዩክሬን ራሻ ኣትያቶላ እዚ ጉዳይ እዚ ግን ንከይኣተወቶ ከላ ሽዑ ግዜ ኣጠንቂቓቶም ነይራ ኔቶ ዝበሃል ናብ ዩክሬን ክመፅ ኣይነፍቅድን ኢና ምክንያቱ ናብ ኔቶ እንተመፅዩ ኣብ ኣፍ ደገና ሚሳይላት ተተኪሱ ኣባናውን ክቕፅል ምዃኑ ንፈልጥ ኢና ስለ ዝበሉ እዩ ስለዚ ዩክሬን ናፅ ሃገር ኮይና ክትከይትኽእል እያ ገምጢልኩም ራይዎ ራሻ እዩ ሱፐር ፓወር ስለዚ ኣሜሪካ ኣብ ዙርያ ናይ ቻይና ይኹን ናይ ራሻ ሓይሊ ክመፅ ኣይተፍቅድን እያ ኣይኮነን ኣብ ዙርያ ናብ ሜክሲኮ እዩ ናብ ገለመለ ወላ ርሑቕ ኣብ ላቲን ኣሜሪካ ከተምፅእ እውን ቅድሚ 100 ዓመት ዘውፅኦ ኣለዎም ሓደ ዶክትሪን ገለገለ ዝበሃል ዶክትሪን ኣለዎም ትፈልጥዎ ፀሓፉለይ ንሱ ድማ ኣብዚ ደቡባዊ ናይ ሰሜን ኣሜሪካ ዘሎ ላቲን ኣሜሪካ ይኹን ወላ ሰሜን ኣሜሪካ ዝኾነ ይኹን ሓይሊ ክቐርብ የብሉን ካብ ኤውሮፓ ይኹን ካብ ካልእ ምክንያቱ ንናትና ሴኪሪቲ ስግኣት ስለ ዘለዎ ይብሉ ስለምንታይ ደኣ ንራሻ ኣብ ዙርያ ክትመፅእ ትመርፅ እንድሕር ከምኡ ኮይኑ ኮርስ ሓያል ስለ ዝኾነት ኣሜሪካ ድሌታ ክትገብር ትኽእል ሕጂ እዚ ዓይነት ኣሰላልፋ ራሻ በይና ጥራይ ኣይኮነን ትምክቶ ዘለ ወይ ፕሬዚደንት ኢሳያስ ስለ ዝበሎ ጥራይ ኣይኮነን ንመለስ ኣብዚ ለንቅና ኣብ ዩኤን ዘጋጠመ ኩነታት ረኣዩ ክሳዕ ክንደይ ፅቡቕ ነገር ይመፅእ ከም ዘሎ እቲ ናይ ሓይልታት ቻይናን ራሻን ዓቕመን ፈሊጠን ንኣሜሪካ ብወታደራዊ ብቁጠባ ጥረ ዘይኮነ ዲፕሎማስያዊ እውን ክብድሃ ከለዎ ኣብዚ ረኣዩ moment for the parties to the ongoing conflict and for the security of the broader region. We all know the ceasefire deal is the best chance to tackle the humanitarian crisis in Gaza and to address regional stability. ኣብ ሴኩሪቲ ካውንስል ናይ ዩኤን ዝግበር ዘሎ ዩኤን ዳርጋ ኦፊሻሊ ድሕሪ ሕጂ ጥቕሚ ክህልዎ ኣይኮነን ስለምንታይ ቀደም ኣሜሪካ ከም ድሌታ እናገበረት ትኸደሉ ዝነበረት ባይታ እዩ ከም መርኣያ ናቱ ኣብ ልዕሊ ኤርትራ ዝወረደ እገዳ ክንደይ ግዜ ጠቂሰልኩም እየ ኤርትራ ከም ዝፈፀመቶ ንኣልሸባብ ከም ዝሓገዘት ዝገልፅ ሓበሬታ ይነበረን ወይ ጭብጢ ይነበረን እገዳ ንክገብሩ ግን ኣይከልከሎምን ስለምንታይ ኣሜሪካ ከም ዝመስላ ስለትኸይድ ዝነበረት ኣብዚ ሕጂ ግን ከምኡ ዝበሃል የለን ቻይናን ራሻን ንኣሜሪካ ሓኒቆም እዮም ዝሕዝዋ ሪዎ እዚ ሕጂ ፅቡቅ ቃላት ተዛሪቡ ንህዝቢ ጋዛን ንእስራኤልን ከም ዝድንግፅ ኮይኑ ኣሜሪካዊ እዚ ከም ዝድንግፅ ኮይኑ ኣክት ክገብር ፍትን ነይሩ ቻይና እንታይ ገብርዎ እዮም ራዩ ሕጂ More than 3 months ago, when pushing for adoption of Security Council Resolution 2735, the US claimed that Israel expected the ceasefire deal, but facts seem otherwise. Regretfully, due to the negative attitude of one individual country, the Security Council has long been unable to take strong actions and resolve the Palestinian question, let alone to stop the Gaza conflict. Not a single moment should be wasted in the quest for a lasting ceasefire and the easing of the humanitarian catastrophe, but instead, the US has repeatedly asked for more time and patience for diplomatic efforts. ريوالهم كما يبلو والله لكدتنا أمريكا حواف مخنيت جيروم كمزي نعلم لخ بفلاني قازا خمس حليلهم كينهم أكتس جبروا بتيوين حسنت يزيلوا كمثال استوري أبزع مجابايا سيس فاير مقراص نيتقصن خجبر كلن حجرات نجيفن بسنك فيتونا أمريكا تطويل تدمسيلو حجك أنت قمتيلو حاليوتنا هيز كم زلون نسبة غازا كم زحلن كدحنا كم زفتن زلو أمريكا أكت خجبر كله ما نمزق بلا سبيل لني زبلا زلو توسع أنت يبلا مالو ኣብቲ ግዜታ ኣሜሪካን ታይላንድ ትቤቶ ገራቶ ቻይናን ራሽያን ዝደፍኦ ዘሎ መንገዲ ዲፕሎማሲያዊ መንገዲ ኣሜሪካ ብቁልጡፍ ብዲፕሎማሲ ገራ ምቁራጽ ናይ ተኽሱ ከተምፅኣ እዮም ዝብሉ ነይሮም እንተኾነ 3 ወርሒ 4 ወርሒ ድሒሮም ክሪእዎ ከለዉ
ግዜ ናይ ምግዛእ እስራኤል መሊሳ ንኽትቅጥቅጥ መሊሳ ንኽተዳኸም ብዙሕ ሰብ ንኽተጥፍ ዕንወት ንኽትፈጥር ዕድል ንከውህባ ከም ዲፕሎማሲ ብሊንከን ናብ ቀጠር እናኸደ ናብ ግብፂ እናኸደ ናብ ጆርዳን እናኸደ ናብ ሊባኖስ እናኸደ ናብ ስዑድያ እናኸደ ዝገብሮ ዝነበረ መፍትሒ ዘምፅእ ኣክት ይገብር ነይሩ መፍትሒ ግና የምፅእ እስራኤል ክሳብ ሕጂ ብዘይ ዝኾነ ይኹን ግብረ ብዘይ ዝኾነ ይኹን ኩነነ ወይ ብዘይ ዝኾነ ይኹን ተጻብኦ ድሌታ ትገብራላ ኣብቲ ቃዛ ሕጂ ድማ ለንቀነ ንኽትሪኦ ንኽሰምዖን ዘስካሕክሕ ኣብ ሊባኖስ ትገብሮ ዘለኻ ምናልባት ትከታተልዎ ተሎም ኣነ እኳ ኣብዚ ቻነለይ ናይ እስራኤል ከምፅ ኣይክልኒ ተጻብኦታት ስለ ዘለዎ ናይ እስራኤል እቲ ዩቱብ ሙሉእ ኩሉ ፕላትፎርም ስለ ዝቋፀሮ እስራኤላውያን ኣንጻር እስራኤል ሓሶት ክትዛረብ ፍርጌቲት ነቲ ሓቂ ሪፖርት ክትገብር ኣይትኽእልኒ ኢኻ ኣንጻር እስራኤል ከመይ እዩ ከምዚ ኣጋኒንካ ወይ እውን ዘይነበረ ናይ እስራኤል ገለ ክትዛረብ ከቢድ እንድዩ ሓደ እቲ ሓበሬታ ይወፅን እዩ እቲ ሓቂ ወፂኡ ዘሎ እስራኤል ዝቐተልዎ ሪፖርት ክትገብሮ ግን ኣይፍቀድን ምክንያቱ እስራኤል ድሌታ ክትገብር ትኽእል እቲ ሚድያ ክዕመት ክኽእል ኣሎ ንእስራኤል ክሽፍነላ ክኽእል ኣሎ ኩሉ እቲ ፕላትፎርም ድማ ዳይሬክትሊ ኦር ኢንዳይሬክትሊ ትንኮ ካብኣቶም ክወፅእ ፈቲኑ ዝነበረ ክልተ ፕላትፎርም ነይሩ መጀመርያ ቲክቶክ ነይሩ ከንታይ ገይሮም መሪና ኣለና ቴሌግራም ድማ ካልኣይ ሓበሬታዊ ክወፅእ ስለ ዝጀመረ ነቲ መራሒ ኣሲሮም ኣለዉ ስለዚ ናይ እስራኤል ሓቂ እውን ክወፅእ ኣይክእልን እዩ ናይ እስራኤል ጉዳይ ኣብ ዩኤን ዝመፀ ጉዳይ ተዘይኮይኑ ወይ እውን ኣብ ዩኤን ዝተዘርበሉ ብፍላይ ኣብ ዩኤን ክገብሩ ከለዉ ቪድዮ ነቲ ቀትለት ገለመለ ዘርኢ ኣሎ ብፍፁም ከተምፅኦ ይፍቀደካኒ እቲ ቀትለ ሰብ ክሪኦ የብሉ ምክንያቱ ንእንተሪኡ ንእስራኤል ክፀልኣ እዩ ነቲ ሓቂ ንሶም ዝፍፅምዎ ዘለዉ ግፍዒ ዓለም ተሪኣቶ ሰብ ክፀልኣ እዩ ለንቀነ ኣሜሪካ እንታይ ገይራ ኣላ ይበሃል ኣሎ ፍሪ ስፒች ገለዶ ዝበሃል ዘረባ ዝነበረ ንኣልጀዚራ ዝበሃል ናይ ቀጠር ኣፎም ንክሕዙ መዓድዎም ተባሂሉ ኣሎ ብዙሕ ሚድያታት ተዓፁ ኣላ ኣሜሪካ ንመን እዮም ዝዓፁ ዘለዉ ቀንዲ ነቶም ብትክክል ነቲ ሓበሬታ ስኢሎም ናብ ህዝቢ ዘቕርብዎ ዘለዉ ንኸምኡ ጠቕላላ ዘመተ እዮም ዘካይዱ ዘለዉ ስለዚ ፅንዕ ኢሎም እውን ነዝናትና ነቶም ወላ እውን ንኣሜሪካ ዘየፀብቕ ነገራት ሓቅነት ዘለዎ ንሳቶም ዝበልዎ ከማን ንካልእ ሰብ ከተፍልጥ ኣይደልዩን እዮም ስለዚ ኢቨንቹዋሊ እቲ ቻነላት ናይ ኩልና እውን ሽግር ከም ዘለዎ ፍሉጥ እዩ as long as ነቲ ናቶም ናራቲቭ ነቲ ንሶም ክብልዎ ዝደልዩ ዘይተዳምፅ ተኮይንካ ነቲ ካውንተር ኣርጊመንት ናቶም ኣሜሪካውያን ዝብልዎ ኢቭን ኣሜሪካውያን ዝቃወምዎ ዘለዉ ንዑ ከተምፅእ ተኽኢልካ እውን ንባዕሉ ፀገም እዩ ንኢሎማስክ ሻትዳውን ክገብርዎ ዝፍትኑ ዘለዉ ንካልኦት ሰባት ጠጠው ንኸብሉ ፀገም ከም ዘይብሎም ክንፈልጥ ክንክእል ኣለና ባት ክሳብ ዘለና ትዕድል ድማ ክነቕሓሉን ክንፈልጦን ዘለና ኩነታት ኮይኑ ይስማዓኒ ናብ ራሻ ንስከር In the meantime, Gazan civilians are the ones paying for more time with their lives and suffering. How come the time and patience needed from of the Council's paralysis thanks to the US, the Israeli leadership is achieving the objective to expel the West Bank's Palestinian population. Settlement activity has been ratcheted up at a record. እስራኤልን ራሽያን ቻይናን ንኣሜሪካ ፊት ንፊት ገጢሞማ ኣብ መጋባእያ ናይ ሴኩሪቲ ካውንስል ከም ሕሱም እዮም ዝልብልብዋ ዘለዉ ኣሜሪካ ድማ ዓቕሊ ፅበት ወሪድዋ ከም ዘሎ እዩ ዝፍለጥ ምክንያቱ ነቲ ዩኤን ዝበሃል ክትቋፀሮ ኣይከኣለትን ሓደ ብፍላይ እስራኤል ንኣሜሪካ ብጣዕሚ እያ ሃስያታ ዘላ ሓቂ ንምስራቅ እስራኤል ሃስያታ እያ ዘላ እቲ እስራኤል ዝገብርዎ ዘለዉ ኣሜሪካ መሓዙት ከም ትኸስር እዩ ዝገብራ ዘሎ ዳትስ ዋይ ግብፂ ነዚ ኩነታት እዚ ዓብዱልፈታሕ ኣልሲሲ ፅንዒ ኢለ ክነግረኩም እየ ከመይ ገይሩ እዩ ምዝምዞ ከም ዘሎ ንኣንፃር ኢትዮጵያ ዝኸዶ ዘሎ መንገዲ እዚ ሃጓፍ እዚ ይጥቀመሉ ኣሎ ምክንያቱ ኣሜሪካ ኣካይዳ ናታ ብሰንኪ እስራኤል ኮምፕሊትሊ ብኩሉ እያ ተፀሊያ ዘላ ተፈንፊና እያ ዘላ ክንብል ንኽእል ስለዚ ተፈንፊና ስለ ዘላ ረብሓ ናታ ከተውሕዝቲ ኮይና ነተን ንረብሓ ናተን ኣገዳስነት ዘለወን ስትራቴጂካውያን ሃገራት ከመይ ጌርካ ክትሕዘን ትኽእል ዝያዳ ድጎማ እናገበርካ እናለመንካ እናቀባጠርካ ክኸውን ዝኽእል ምክንያቱ እቲ ሕማቕ ዝግበር ዘሎ ወላ እውን ህዝብናተን ይዕዘቦም ስለ ዘሎ ናይ ግብፂ ህዝብናቱ ይዕዘብዎ ኣለዉ ናይ ስዑድያ ህዝብናቱ ይዕዘብዎ ኣለዉ ናይ ጆርዳን ህዝብናቱ ይዕዘብዎ ኣለዉ ትርኩ ከምኡ ካልኦት ኩላቶም ሃገራት ዓረብ እቶም ካልኦት ሃገራት ናይ ብፍላይ እውን ኣብ ኤስያ ምስ ቀረብካ ማሌዥያ ኢንዶኔዝያ ዝበሃላ ዘን ብዙሕ ኣስላም ዝቕመጥዎን ሃገራት ንኣሜሪካ ከም ዝኽዕብኣ እዮም ኮይነን መመሊሰን ናብ ቻይና ገፀን ናብ ራሻ ገፀን ከም ዝፅግዓ ዝገብረን ዘሎ ኩነታት ንሱ ይብሉ ኣለዉ ወላ እውን ኢማራት ተበልካ እውን ናብ ብሪክስ ኣትዩ መመሊሱ ካብ ኣሜሪካ ፅንዒ ኢለ ከምፃልኩም F-35 ነፈርቲ ብቢልዮናት ክገዛ ሓሲቡ ዝነበረ ገዲፉ ናብ ቻይና ገፁ ይኸይድ ኣሎ ተመሳሳሊ ካልኦት ሃገራት እውን ይገብሩ ኣለዉ እዚ ከዓ ነቲ ዞባና ዘሎ ኩነታት መመሊሱ ዝቕይሮ ዘሎ ኣብ ዲፕሎማሲ ከምኡ ገይሮማ ወታደራዊ ኸ let's go Following their visit, Putin decided to increase the heat. ክልተ ነገራት ከሪአኩም የብዚ ቅድሚ እዚኣ መምፃእና መጀመርያ ኣብታ ናይ መጀመርያ ሪፖርት ንምፃእ እንታይ ተባሂልና ነርናው Kishida extended support for organizing Voice of Global South summits. This is the 6th edition of the Quad Summit and is a farewell summit for both Biden and Kishida. India will be hosting the next Quad.
So بايدن ናይ መወዳእታ ኣዋርሒ ዘሎ ከምኡ ድማ ናይ ጃፓን መራሒ እውን ናይ መወዳእታ ሰዓቱ ይበፅሕ ዘሎ ናይ ህንዲ ሓድሽ ተመሪፅ ኣሎ እዚ ከምዚ ኢሉ ከሎ እቲ ኳድ ዝበሃል ዩኒቲ ዝገብረሉ ዘሎ ናይ ሰላም እዩ ንሕና ሽርክነት ኢና ክንዕቢ ይብሉ ኣለዉ ኣብ ቻይና ግን እንታይ ይገብሩ ኣለዉ ኤግዛክትሊ ብግምጣልናቶ Our next story is about the United States. It has placed a missile system in the Philippines as tensions with China go up. A missile system that can fire cruise missiles with range exceeding 1,600 kilometers. Missiles that can basically strike targets directly in China. Is the US preparing for war with China? It does look like it. The missile system had been deployed on the northern island of Luzon, facing the South China Sea. It is close to the Taiwan Strait. So ከም ንሪኦ ዘለና ኣሜሪካ ሚሳይላታ ዓበይቲ ሚሳይላት ናታ ኣብ ማኒላ ኣብ ፊሊፒንስ ዝበሃል ሃገር ተውርድ ከም ዘላ እሱ ከዓ ንቻይና ኮንቴይን ንምግባር ማለት እዩ ልክዕ ከምቲ ኣብ ዩክሬን ተጠቂሞም ንራሽያ ንምድኻም ዝገበርዎ ተመሳሳለ ድማ ኣብ ታይዋን ከምኡ ድማ ሕጂ ኣብ ማኒላ እዚ ፊሊፒንስ ዝበሃል ሃገር ንበቲ ሳውስ ቻይና ሲ ዝበሃል ዘሎ ኮንፍሊክት ዘለዎ ኣብ ንቻይና ንምቆፅፃር ንቻይና ኣብ መንጋጋ መፂኻ ድማ ልክዕ ከምቲ ንራሽያ ዝብሎ ፀንሐ ብዩክሬን ዝገበርዎ ንቻይና እውን ተመሳሳለ ስጉምቲ እዮም ዝወስዱ ዘለዉ ኩሉ እዚ ስትራቴጂክ ትሪኦ ከለካ ድማ ኣሜሪካ ነቶም መወዳድርታ ከመይ ጌርካ ተዳኽመን ኣብ ታሪክ ኣሜሪካ ኩለን መወዳድርታ ዘውደቐት ሃገር ተቐንኳ መወዳድርታ ዘውደቐት ሃገር እያ ነይራ መጀመርያ ኣብዚያ ስምዑ ቀደም እንታይ ይብሉ ነይሮም ቁሩብ መረዳእታ ክኾነና እስከዚያ ስምዑ criticizing US foreign policy. እዚኣ ትሪእዋ ዘለኹም ኦፕራ ዊንፍሬ ትበሃል ሓንቲ ካብቶም ዓበይቲ ናይ ቲቪ ስታርስን ቢልዮኔር ኣሜሪካዊት ፀላምን እያ ኣብዚ እዋን እዚ ንበዓል ዶናልድ ትራምፕ ከም ሕሱም እያ ትፅየኖም ቀደም ግን ንዶናልድ ትራምፕ እንታይ ኢላ ሓቲተቶ ነይራ ረዩ ብዚ What would you do differently, Donald? I'd make our allies, forgetting about the enemies you can't talk to so easily. I'd make our allies pay their fair share. We're a debtor nation. Something's going to happen over the next number of years with this country because you can't keep going on losing $200 billion and yet we let Japan come in and dump everything right into our markets and everything. It's not free trade. If you ever go to Japan right now and try to sell እዚ ዶናልድ ትራምፕ እዩ ማእሲ ዝዛረበ ዘሎ 1988 ኤርትራ ናፃ ከይወፀት ከላ ግዜ ዝነበረ እዩ ይህ ማለት ከምዚ ሎሚ ሚድያ ምዕራባዊ ሚድያ ሊበራል ሚድያ ከም ፅሉል ገይሩ እዩ ዝገልፆ በት ነዚ ሕጂ ዝገብሩ ዘሎ ፖሊሲ ቅድሚ ለሰይ ቅድሚ 30 ገለን ዓመታት ዝዛረቦ ዝነበረ ተመሳሳሊ እዩ ኣብቲ ግዜ እቲ መን እያ ነይራ ፓወር ጃፓን ንኣሜሪካ ክትሓልፋ እዩ ዝበሃል ነይሩ ሾ እዚ ጃፓን ኣብዚ ዓድና ንግዲ ነዚ ካምፓኒታት ናትና ትጥፍእ ዘላ ሳያ እናበለ ዝዛረብ ዝነበረ እዩ ተመሳሳሊ ቋንቋ ናቱ ሎሚ ንቻይና እዩ ዝጥቀመሉ ዘሎ ዶናልድ ትራምፕ ስለዚ ዶናልድ ትራምፕ ብዛዕባ ኣሜሪካ ከም ዝግደስ በዚ ትፈልጥ ኢኻ ኣሜሪካ ፈርስት ዝብል ካብ ቀደሙ ከምኡ ከም ዝነበረ ብጣዕሚ ከም ዝሓርቕ ዝነበረ ንፖለቲካ ግን ከም ምርጫ ይርዮ ከም ዘይነበረ ትስምዑ ኣብዚ something, forget about it, Oprah. Just forget about it. It's almost impossible. They don't have laws against it. They just make it impossible. They come over here, they sell their cars, their VCRs, they knock the hell out of our companies. And hey, I have tremendous respect for the Japanese people. I mean, you can respect somebody that's beating the hell out of you, but they are beating the hell out of this country. Kuwait, they live like kings. The poorest person in Kuwait, they live like kings. And yet they're not paying. We make it possible for them to sell their oil. Why aren't they paying us 25% of what they're making? It's a joke. This sounds like political presidential talk to me, and I know people have talked to you about whether or not you want to run. Would you ever? Probably not, but I do get እንታይ ተሓቶላ ክሳዕ ክንደይ ሃገራት ንኣሜሪካ ወታደራዊ ሓይሊ ናትና ጌርና ንበዓል ኩዌት ንካልኦት ዓረብ ከም ሕሱም ንከላኸለለን ግን ከምቲ ዝግባእ ኣይንኽፈልን ኢና ዘለና ንሳቶም ከም ነጋውስ ይነብሩ ሰራዊት ናትና ድማ ከም በራዩ የገልግሉ እናበለ በንፆርፅሮት እዩ ዝዛረብ ነይሩ ክሳብ ሎሚ ከምኡ ዝብል ዋላ ንኔቶ ከምኡ ዝብሎም ዘሎ ኤሮጳውያን ወታደር ዝበሃል የብሎምን ውትድርና የውፅኡን እዮም ገንዘቦም ንሓክምና ንጥሮታ ንህዝቦም ከም ድሌቶም ይኸፍልዎ ንሕና ግን ቢልዮናት ገንዘብና ብሰራዊትና ጌርና ንጀርመንን ኤሮጳ ከነውሕስኖ ከምኡ ዝበሃል የለን ኤሮጳ ክኸፍልሎም ኔቶ ዝበሃል ዘይከፍል ተኮይኑ ክንገድፎ ኣለና እዩ ዝብል ዘሎ ዶናልድ ትራምፕ ኮመን ሰንስ እዩ ዝኽተል ሎጂክ እዩ ዝኽተል ረብሓናቱ እዩ ዘገድሶ ኣሜሪካ ፈርስት ይብል ነይሩ ሕጂ ድማ ኣሜሪካ ፈርስት ኣገይን ሜክ ኣሜሪካ ፈርስት ኣገይን እዩ ዝብል ዘሎ ማጋ እንታይ ማለት እዩ ናይ ዶናልድ ትራምፕ አይዲዮሎጂ ለንቀነ ዝመፀ ኣይኮነን ካብ ቀደም ዝርዮ ዝነበረ እዩ ዕዳኣት ዝነበረ ሃገር እዚ ሃገር እዚኣ ናበይ ክትበፂሕ ኢሉ ስጋኣት ነይርዎ ባት at the end of the day ኣሜሪካ እቲ ፖሊሲ ናቶም ኣብ ደገ እቲ መንግስቲ ነቲ ገንዘብ ከም ድሌቱ ፕሪንት ክገብሮ ይኽእል ስለምንታይ እዚ ዶናልድ ትራምፕ ርቀት ናይቲ ፖለቲካ ናይ ኣሜሪካ ይፈልጥዎን እዩ እዮም ዝብሉ ንኣብነት እዚ ኩሉ ወታደራዊ ኣፅዋር ገይራ ኣሜሪካ ንቻይና ኣብ ከባቢኣ ትድርታ ዘላ ንኣብነት እዚ ንሪኦ ፀናሕና ኣብዚ እንታይ ማለት እዩ እዚ Latest satellite image taken by Planet Labs showed the typhoon at the Lawag International Airport in Ilocos Norte province.
You see, according to reports, the United States has no immediate plans to withdraw a mid-range missile system that was deployed at a location in North Philippines, despite أمريكا أبكباب تشاينا متيا أبزي أريكم سنة لم يشوي ديس أمريكا أبكباب تشاينا متيا تجبر زلا كندر خلنا انتاي مالتي زكت بالكلها تشاينا انتاي تجبر سلا تفتن دلا راشا انتاي تجبر سلا تفتن زلو نتينا أمريكا دومينيانس فالي وي فتن سلا زلو أمريكا دومينيان تمخان سلام تايد ليا دولار ناتا كم دليتا برينت ناقبرت تنبر سلا زفك دلا كردانا لو دولار كم دليت كبرينت خد جبره كم دليت كأدا ددلا خد جبر مو زخوانة سبقن كابتنا كدولار سيستم كساب زي واتس بانكرابت تكون زي تغل نزي كميجر كتو حسي زلو تشاينا قن فليت أملو تجيم كميجر كا تشاينا سوبر باور بغض أبات خوان بزخوانة يقولنا أمريكا أجرا دحر كم زي تبل سلزي بريزنت شي حدا كابتن أمريكا بزيادة تسألوا سلامتين هاجروا completely resilient نتتصورنت كل عينت أجمع توريد أنت متيوا تتصور كم تخلنا تهاجري هانس أصل زلوا هاجرات تشاينا لميناتن زي كونسي ني تشاينا قريبا كنبرا خمزي كلا خنجبرنا لنا بحلايو زقانتايو تزبلت manufacturing تزبلت تكنولوجي تزبلت الصراح تزقلت فن صراح بزحسر من قدي وصيتاو صراح كسرع زغل هاجر كامبانيتاتن كساب زلونا إن منتهى أمريكا قد حصرنا تفتنا لا هاجرات كابانا نخرحكو واقع كخفلهم سلزخونا هاي كرحكونين بمبال بالحبز اللي هو من قدي أمريكا أبقى فينش أم مسيانو كنات عدما مالا جن again تشايناون وتهدروا حيلي وتهدروا عقم كلوالو نعبنت وتهدروا عقم خاخم زد ليكاب زرايج 4 Russian ships were ordered to leave the designated exercise area in the North Sea and pass through the English Channel. Russia also flew 2 strategic bombers over the English Channel. والله زي يوكي بحال زي انجلش channels بحال امونغو فرنسان امونغو عد انجليزن زلو صبي بوتا ناي بحريو سبو غيري بجلابو غير سجر مراخب كوينات ناي راشا بدي صبي منقد انك حلفا وسينن بنيو غيرن حلفا يخلاني رنجن انت ديهم كتحلو بز عينتيو بروفوكيشن اتي نحتكا مطمماتن حيل خمر عين ابي تبصحكم زلون عالمنا رايو زي ناي بحكي اسن بعد كونتاتينا نرزلنا نيكولر زعتقا مراخب كوينات ناي راشا أبا فينشا نا أمريكا متينا بكيبا حمشة شدشة معرض جيران وتينا جدبا نيوكي يعقر جروس لزلو أبتي ستورم شادو ميسايل نيوكرين كنبينا يبلس لزلو تابع هم رح لنا غير مسلوكم يلهم أبا فينشا أمز قبرو وزلو ملك تري تزي تمت فنان لعل درجة بتعزل لابزوان airspace. In response, the UK deployed the HMS Iron Duke and the HMS Tyne to shadow the Russian warships. Britain also scrambled its Eurofighter Typhoons to chase away the Russian bombers. Following this brief chase, the UK's Foreign Secretary pledged 100 years of support to Ukraine, drawing a stern response from the Kremlin. Putin's ally and former President Dmitry Medvedev انتينا نرزلنا تي حيلتات ونحت عدوم زتفانن وزلو معرباين هجرات بديبلوماسي بقطبة أبزك أربعة دماني بريكس وعلى تثبيت أبزك برولو زلو نابزل على الدرجة بتحكم زلون كم معلتنا معلت دما انت دي تفنجر زكون تاتزي نصبق خون كم زغل بزحات يمزنا غرقل نايم فنجار عقم دما نال عليه زغي زلو temperature ناتو مقات ناتو نبرت اي خير على تهل خمنقوم زلو سلازي زخونه يكون ميس كالكوليشن وي جيجا نبتقم كوز خم زغل يريو نابنت ابزن مالا سجي ميديا نايم عرب تايترايت او تلابزي is so I mean how I write the book and how I define autocracy. Autocracy in this book I'm using in a specific way. So I'm talking about a particular group of countries. These are countries that are not ideologically similar. So nationalist Russia, communist China, theocratic Iran, Bolivarian. انتينا نرزلنا ابزي معربا ميديا ابزوا نزي امونغو تايز بالوزربا I don't know the power of evil قال جروب هالو ستيت أنا أو جروب كل وجه ميرام هالو نسدما أمونغو تشاينا راشان إيران نزلوا كم الماسمين كوريا انتهمز بالوزلو نزي كم حادث ستيت أنا أو كم تنكلا يكونات علم كجمهور كله زنبرة أمونغو جرمان جابان كمون لأن زنبرة كم وجيرهم كقلت وجه ميرام هالو الجين تهمز بالوهم دلو Socialist Venezuela, Syria, North Korea, these are not countries that have anything in common ideologically, but they do have a similar way of thinking about power. So these are all countries whose leaders rule without any checks and balances, without any transparency, without any legal opposition, without independent courts. حجي انت تبل ذلا زوم مرحتي حقرات نسها تدقفهم ذلا ديمقراطياويان حقرات زي كونو
ምስ ግብፂ ዓብ ሽርክነት ኣለዎም ናይ ግብፂ መራሒ ዝነበረ ምርጫን ናይ ቭላድሚር ፑቲን ምርጫን ሓደ ነይሩ እስከበለኹ ቭላድሚር ፑቲን ብምርጫ ብህዝቢ ተመሪፁ ዓብደልፈታሕ አልሲሲ ድማ ብህዝቢ ተመሪፁ ንናይ ግብፂ ከም ጽቡቕ ዲሞክራሲያዊ ገይሮም ተቐቢሎም ኣለዉ ንናይ አልጀሪያ ከም ጽቡቕ ምክንያቱ ምሳቶም ስለ ዘለዉ ንናይ መን ኢኻ ትብሎ ንናይ ራሽያ ግን ከም ሓደ ሰይጣናዊ ዲክቴተርሽፕ ኢራን ለንቀናይ ምርጫ ገይሮም ተመሳሳሊ ቻይና ናይ ቻይና መራሕን ናይ ህንድ መራሕን ሓደ ዓይነት ዕድመ ስልጣን እዩ ዘለዎ ነቲ ናይ ህንዲ ናይ ዲሞክራሲ ፍሉይ ኣብነት ገይሮም ክወስድዎ ከለዉ ነቲ ናይ ቻይና ግን እቲ ዝሓመቐ መራሒ ሕማቕ ዲክቴተር ምክንያቱ ክልቲኦም ከን ተወዳዲርካዮም ኣብ ዘበነ ፕሬዚደንት ሺን ኣብ ዘበነ ፕራይም ሚኒስተር ሞዲን ናይ ዓወት ንበይን እዩ ንቻይና ብትሪልዮናት ቁጠባናታ ከም ዝዓቢ ገይርዎ ናይ ፕራይም ሚኒስተር ሞዲ ግን ሓደ ዲ ወላ maybe ሓደ 5 ትሪልዮን ከም ዝውስኽ ገይሩ ሓደ 6-7 ትሪልዮን ቁጠባ ክውስኽ ከሎ ስለዚ ፕሬዚደንት ሺ ዝለዓለ ውፅኢታዊ ፕሬዚደንት እዩ በንጻሩ ግን እዚኣቶም ከም ሰይጣናውያን መራሕቲ ገይሮም ክገልጹልካ እዚ ብዙሕ ግዜ ፕሬዚደንት ኢሳያስ ዝብሎ ዝነበረ በትናቶም ኣጀንዳ ዘይትኸይድ ኮይንካ ንስኻ ሕማቕ ሰቢኻ ነቲ ናቶም ኣጀንዳ ተዳኽር ኮይንካ ግን ንስኻ እቲ ዝበለፅካ መራሒ ኢኻ ዝብልዎ ብግልፂ ንሪኦ ኣለና ሕጂ ኩሉ እዚ ናይ ሱፐር ፓወርስ ክኾን ከሎ ናብ ቀይሕ ባሕሪ ክንመጽእ ኢና This economic logic also functions in the inverse. Each missile launched by the US Navy has cost taxpayers between $1 and $4.3 million. When these types of missiles are used to take out budget drones worth $2,000, it is the cost equivalent of using a bazooka to kill a fly. In such cases, it is hard to ascertain who these types of missiles are used. እዚ ንሪኦ ዘለና ኩነታት ናይ ቀይሕ ባሕሪ ኢና ንዛረብ ዘለና ቀይሕ ባሕሪ ብፍላይ ድማ ሑቲ ብዝፈጥሮ ዘሎ ሓይሊ ብሕጂ ድማ ራሽያ ንሑቲ ከተዕጥቆ ከም ትኽእል ዝውረ ዘሎ እሱን ተውርያቶ ቀይሕ ባሕሪ ንኣሜሪካ ንፅልዋ ናይ መሻርክታ ከቢድ እዩ ክኸውን ስለዚ እቲ እንታይ እያ ክትገብር ኣሜሪካ ኣብዚ ብኸመይ እያ መፍትሒ ክትረኽበሉ እንታይ እያ ክግበር ዝኽእል ኣብዚ ኩነታት እዚ we don't know ብሕጂ ክርአ እንተኾነ እቲ ናይ ሑቲ ምሕያል ነቲ ጂኦፖለቲካ ብቁልጡፍ እዩ ዘንቀሳቕሶ ዘሎ ሕጂ እንታይ ንርኢ ፀኒሕና ኣብቲ መጀመርያ ናይቲ ቪድዮ ኣሜሪካ ምስ ህንዲ ኮይና ትኳድ ዝብል ግሩፕ ኣብዚ ህንዳዊ ውቅያኖስ ፕሮጀክሽን ኦፍ ፓወር ንኸርኢ ሓይሉ ንኸርኢ ስለምንታይ እዚ ቦታ እዚ ሑቲ እናሓየሉ ክመፁ ከለዉ ዝያዳ ፅልዋ ክፈጥሩ ከም ዝኽእሉ ከምኡ ድማ ሑቲ ምስ ኢራንን ምስ መንን እዩ ዝምድና ዘለዎ ምስ ራሽያን ቻይናን ዝምድና ክህልዎ ይኽእል እዩ ስለዚ ከመይ ጌርካ ነዚ ካውንተር ክትገብሮ ትኽእል ናይዚ ሶማሊላንድ ክትለደወገለዶ ዝበሃል ዘሎ ቲዮሪ ኣብዚ ዝኣቱ ከምኡውን እዚ ኤርትራ ምስ ግብፂ ዝገበረቶ ዘፀልሎም ዘሎ ንኢትዮጵያውያን ኣብዚ ኢኩዌሽን እዚ ዝኣቱ ምክንያቱ ኤርትራ ምስ ግብፂ ምርኻባ ናይ ግብፂ ሚኒስተር ናብ ኤርትራ ምምፅኡ ኣይኮነን ዘገድሶም the same minister ምስ ኣሜሪካ ክራኸብ እናሓሰበ ከሎ ምስ ኤርትራ ርክብ ገይሩ ስለ ዝኸደ እዩ ስለዚ ኤርትራ indirectly ኣሜሪካ ኣብ ኤርትራ ምስ ኤርትራ እቲ ዝነበራ ፅልዋ ኣብ ኢትዮጵያ ዝነበረ ናብ ኤርትራ ሽፍት ክትገብረ ትኽእል እያ ስለ ዝብሉ ዘለዉ ኢትዮጵያውያን ኢሊት ጨርቆም ክድርብዮም ደልዮም ዘለዉ ኤርትራ ግን ወላ ሓንቲ ብዛዕባ ዝተዛረበቶን ዘውፅኦቶ ሓበሬታን የለን ንቐፅል እቲ ኩነታት ንኣሜሪካ ክሳዕ ክንደይ በዳህ ኮይኑ ከም ዘሎ ምክንያቱ ኣሜሪካ ዘለዋ ወታደራዊ ሓይሊ ተጠቂማ ነቲ ናይ ሑቲ ሓይሊ ጠጠው ከተብላ ይከኣለትን ስለዚ እንታይ ክትፍትን ዘለዋ ካልእ መንገዲ ከተናደ ኣለዋ እዩ ዝብላ Consider such expenses as they go to the polls in November. The legacy of the wars in Iraq and Afghanistan has left the American electorate with little appetite for foreign wars, particularly not wars that necessitate deep commitments such as Israel's war in Gaza and its associated spillover. The nature of this conflict has also deprived Washington of relying on its traditional strategy of coalition building. Due to the intense controversy in Gaza, none of the Middle Eastern powers are willing to get directly involved. Force Operation Aspides has strikes on Yemeni soil and instead ሕጂ እንታይ ኢና ንርኢ ዘለና ኣሜሪካ ኦፕሽንስ ናታ ዕድላት ናታ ኣብዚ ቦታ እዚ እናፀበበ ይኸይድ ከም ዘሎ እንታይ ማለት እዩ ብሰንኪት እስራኤል ትገብሮ ዘላ ኣብቲ ከባቢ ዘለዎ ሃገራት ዓረብ ብምልአን ምስ ኣሜሪካ ንኣብነት ኣብዚ ፕሮስፔሪቲ ጋርዲያን ኢላ ዝገበረቶ ዝኾነት ሃገራት ዓረብ ካብተን ኩለን ሃገራት ዓረብ ምስ ኣክትኣቱ ዝደልየት ሃገር ከም ዘይነበረ እዚ እንታይ ዘርእየካ ብሰንኪ እስራኤል ኣብ ልዕሊ ጋዛ ትገብሮ ዘላ ኣሜሪካ ኣብቲ ቦታቲ መሻርክታት ትኸስር ከም ዘላ ስለዚ ነቶም መሻርክታ ንምሓዝ ኩሉ ዝከኣላ ክትገብር ከም ትኽእል ግብፂ ድማ ነዚ ብኮ እዚኣ ክትጥቀም ትፍትን ዘላ እዚ ብኮ እዚ ምጥቃም ማለት ድማ ንዓብደልፈታሕ አልሲሲ ስትራቴጂ እዩ ስትራቴጂ እዚ ድማ ብኸመይ ክጥቀመሉ እዩ ከተኣሳስረልኩም ክፍትን እየ ንእሽተይ ነዋሕ ስለ ዝኾነ እታ ሪፖርት ኣብ ካልእ ግዜ ቪድዮ ክገብረልኩም ክፍትን እየ ኣብዚ ኦፕሽንስ ክገብር ከለኹ ንሰምዖ ንእሽተይ ኦፕሽንስ 3 days. Such havoc has not been lost on insurers who have increased premiums substantially. 10 days.
In global trade, every day added is Okay, እዚ ሓደ ኣስፔክት እዩ እቲ ኣሜሪካ ዘለዋ ዕድላት ኣብዚ ቦታ እዚ እናፅበበ ይኸይድ ከም ዘሎ እዩ ዝነግረና ዘሎ ሕጂ ቀስ ብቐስ ናብቲ ዞባና ዙም እናገበርና ክመፂና ሓደ ብተደጋጋሚ ኩሉ ግዜ ብዛዕባ ቀይ ባሕሪ ክዝረብ ከሎ ነዛ ስእሊ እዚኣ ዘክርዋ ቀይ ባሕሪ ክሳዕ ክንደይ ኣገዳሲ ምዃኑ ኣብ ኤርትራ ድማ እቲ ደቡባዊ ክፋል ናይ ኤርትራ ዓሰብን ራስ ዱሜራን ዘለዎ ቦታ ልዑል ኣገዳስነት ቀደም ነይርዎ ሎሚ ግን ካብቲ ዝነበሮ ብዕፅፊ ወሲኹ ዘሎ ስለምንታይ ቀደም ቅድሚ ለትሰይ ቅድሚ 6-7 ዓመት ወይ እውን ቅድሚ 10 ዓመት ንበሎ እዚ ሕጂ ዘለና ደረጃ ክብፅሓዩ ዝብሉ ውሕዳት እዮም ነይሮም ኣብዚ እዋን እዚ ኣሜሪካ ፓወር ናታ ኮምፕሊትሊ ኣብ ምልክት ሕቶ ያትዩ ዘሎ ገለ ነገር ጌራ ከምኡ እዮም ዝብልዋ ዘሎ ኣሜሪካ ገለ ነገር ጌራ ናይ ቻይና ናይ ራሽያን ሓይልን ዕቤትን ጠጠው ከተብሎ ተዘይኪላ መጠን ግዜ ዝኸደ ንኣብነት ካብ ዓመት ናብ ዓመት ድሕሪ 2-3 ዓመት 4 ዓመት ገለንቲ መጠን ግዜ ዝኸደ መጠኑ ኣሜሪካ እናኸሰረት እያ ክትከይድ እዩ ዝብል ካልኩሌሽን because China ቁጠባናታ ናዕበይ ዝኸይ ዘሎ ራሽያ ንሓየለት እያ ትኸይ ዘላ ካልኦት ሃገራት ድማ ናብተን ሓያላት ገጾም እናዘበልዮም ዝኸዱ ዘለው ብፍላይ ምዚ ናይ ብሪክስ ፀቕጢ ክትወስኸሉ ከለካ ድማ እቲ ኩነታት ፀቕጢ ዝፈጥር ዘሎ ነዚ ሓደ መንገዲ ጌርኩም ሰድዎ ናብ ግብፂ ንመለስ ሕጂ ግብፂ ከንታይ እዩ ካልኩሌሽን ናታ Egypt for thousands of years, bringing life to an otherwise barren desert landscape. For centuries, Egypt has relied on the Nile as its primary source of fresh water, using it for drinking, agriculture, and powering its economy. But now, a massive dam project upstream in Ethiopia is threatening to disrupt this ancient lifeline, pushing these two African nations to the brink of war. At the heart of this conflict is the Grand Ethiopian Renaissance Dam, or GERD for short. Egypt views it into armed conflict. To understand why these two countries ሕጂ እንታይ እዩ እቲ ሕቶ ዘሎ እዚ ኣናሊሲስ እዚ ብተደጋጋሚ ኣብቲ ጂኦፖለቲካዊ ረብሓታት ናይ ሃገራትን ሽርክነትን ከምኡ ድማ እንታይ ዓይነት ስጉምቲ ክወዙ ይኽእሉ ዘተንብህ ሓበሬታ እዩ ግብፂ እንታይ ከም ትብል ዳላ ፅኒኢላ ክስማዓኩም እየ ሓንቲ ነገር እንከርየኩም ደልየ ኣለኹ ኣብዚ ቅድሚ ግብፂ ነዛ ስእሊ እዚኣ ራይዋ look at the importance of the Nile River to both nations. For Egypt, the Nile is quite literally the source of life. Over 95% of Egypt's population lives along the Nile. So እዚ ስታቲስቲክስ እዚኣ ጥራይ ክትሪእዋ ይደሊ ኣለኹ እዚ እቲ ኒል ናብ ግብፂ ክመፅእ ከሎ ማለት እዩ ልዕሊ 95 ህዝቢ ናይ ግብፂ ኣብ ገማግም ናይ ኒል እዩ ዝቕመጥ ልዕሊ 95% ግብፂ ዓብ ሃገር እዩ ዝበሃል ሰፊሕ መሬት ኣለዎ እዩ ዝበሃል 95% ናይቲ ህዝቢ ግን ኣብ ገማግም ናይ ኒል እዩ ዝቕመጥ ስለዚ ሕቶ ናይ ኒል ጉዳይ ናይ ኒል ንግብፃውያን ብሓንቲ ፊስካ ኣብ ሓደ ላይን ከም ዝእከቡ እዩ ዝገብሮም ተርጂኹም ኣለዎም ንኣብነት ወርቂ ክህልወካ ኽእል እዩ ወርቂ ናይ ወርቂ ቦታ ከበኣስ ኽእል እዩ ወርቂ ግን ንኩሉ ሰብ ማዕረ ይብፅሖን እዩ ተርጂኹም ኣለዎም ወርቂ ዘይብልካ ክትነብር ትኽእል ከይድ በዓል ይፈልጥ ክብል ኽእል ሰብ ነዳዲ ከምኡ ማይ ግን ማይ ከይሰጠኻ ክትውዕል ኣይትኽእልኒ ኢኻ ረስኒ እቲ ሃገር ደዘርት እዩ ብሕቶ ናይ ማይ ንግብፃውያን ልዕል ማንም እዩ ዘገድሶም ስለዚ ነፍሲ ወከፍ ግብፃዊ ነዛ ጉዳይ እዚኣ ተፈጢራ ዘላ ነዛ ዓብዱልፈታሕ አልሲሲ ዝኸዳ ዘሎ መንገዲ ክደፍ ኣላ ከም ዘለዎ ፀቕጢ ኣለዎ ዓብዱልፈታሕ አልሲሲ ኣብ ስልጣን ምህላው ሚድኻሚት ህዝቢ ግብፂ ይፈትዎ ማለት ኣይኮነን መዓት ተፀባይ መዓት ተፀላዕነትን እዩ ዘለዎ እታ ኦንኮ ንምሉእ ግብፃውያን ኣብ ናቱ ዙርያ ንዓመተ ስልጣኑ ከተናውሕ ትኽእል ኣርእስትን ቀዳመይቲ እያ ሳንታያ ኒል ዝበሃል ማለት ጉዳይ ናይ ኒል መፍትሒ እንተገይሩሉ ወይ እውን ንጉዳይ ናይ ኒል መፍትሒ ንምግባር ክወስዶ ዝኽእል ስጉምቲ ኩሉ ግዜ ኣብ ጎኑ ኮይኖም ክድግፍዎን ስጉምቲ ውሰድ ጥራይ ዝብሎ ንኣብነቶም ስኮላርስ ክፅሕፉ ከለዉ ተሪኻ ስጉምቲ ክውሰድ ኣሎ ግብፂ ከምዚ ኢላ ክትነብር ኣይትኽእልና ግብፂ ስቃት ክንዲዚ ክትስከም ኣይትኽእልና ጥራዮም ዝብሉ ስለዚ እታ ኦንኮ ዓብዱልፈታሕ አልሲሲ ዝኾነ ነገር ንኒል ንምውሓስ ክገብሮ ዝኽእል ስጉምቲ ህዝቢ ኣብ ጎኑ ከም ዘሎ እዩ ዝነግረካ ህዝቢ ድማ ነዚ ነገር እዚ ሸለል ኢሉ ክገጥፎ ከምዘይ ዕድላት ብፍላይ ምስ ኤርትራ ዝግበር ዘለካ ከም ፅቡቅ ገይሮም እዮም ሪኦሞ ዘለዉ ናይ ኤርትራ ናይ ሶማልያን ስትራቴጂካዊ ኣቀማምጣ ኣብ ግምት ብምታው ነዚ ከምዚ ገይሮም እዮም ዝርእይዎ ዘለዉ እዚ ግብፂ ይርእይዎ ኣለዉ ግብፂ ምስ ኢትዮጵያ ዝኾነ ዕድል የብላን ማለት ብነፈርቲ መፅያ ክትሃርመ ትኽእል እያ ትዲጋ ክትብል ትኽእል ኢኻ በት ስናት እተ ነፈርቲ ኤር ዲፈንስ ሲስተም ክህልዋ ክእል ኢትዮጵያ ስለዚ ክትከላኸሎ ትኽእል እያ ዳትስ ናት ገነ ቢ ኢፌክቲቭ ክኸውን እንድሕሪ ኮይኑ ግብፂ ኣብ ከባቢ ኢትዮጵያ ክትመፅእ ኣለዋ እቲ ስትራቴጂ ስለዚ ኣብ ከባቢ ኢትዮጵያ ክትመፅእ ብሱዳን ክትብል ትኽእል ኢኻ ሱዳን ንባዕላ ባሕብትን ኣትይዋ ኣሎ ስለዚ ንግብፂ ፅቡቅ እዩ ግን ውፅኢታዊ ኩነታት ኣይኮነን ቅድሚ ሕጂ ድማ ምስ ሱዳን ስለ ዝነበሩ ምስ ሱዳን ኮይኖም ውፅኢት ከምፅኡ ይክእሉን እዮም ምክንያቱ ኤርትራ ንግብፂ ዕድል ስለ ዘይትህብ ዝነበረት ሶማልያ ድማ ኣንፃር ግብፂ ስለ ዝነበረት ወይ ንግብፂ ተኣምን ስለ ዘይነበረት ሶማልያ ድማ ድኽምቲ ስለ ዝነበረት ኢትዮጵያ ድማ ሰራዊታ ኩሉ ግዜ ሰራዊት ናይ ኢትዮጵያ
اب سوماليا كم دليتو يزعندر نيرو سوماليا كم حجر كيتتنسق دم عن كفاتي زخون نيرو هجي بزو كنتات زي غيار له ثلاث نغرات وصيو لحبريتا ابزو سمعوا جيو بوليتكس كسع كندي ان انا هاري خي كم زلو مجمريا نملس ابزيارس Population lives along the Nile Valley and Delta. The river provides nearly all of the country's fresh water for drinking, irrigation, and industry. Without the Nile, Egypt would be an uninhabitable desert. Egypt has long considered the Nile waters as its birthright and has fiercely guarded its claim to the river. During the colonial era, agreements were signed giving Egypt and Sudan rights over most of the Nile's water. Ethiopia and other upstream countries were largely left out of these deals. Now, Ethiopia poverty and underdevelopment for decades. So, Gibti, nazukunatat din memzmas tutkhotalo zalla hada balbasi. On August 27th, 2 Egyptian military planes landed in Somalia's capital. It ruffled feathers 1,000 kilometers away in Addis Ababa. The planes, delivering military aid, marked Egypt's first significant military engagement in Somalia in decades. Somalia receives a lot of military equipment and donations. This one is significant just because it's coming specifically from Egypt and the timing of it. It came at a time where there's heightened tensions between Somalia and Ethiopia. So, تعتبر دلا Somalia بزوانزي وتدروا حجز كاب جبت تركب كم زلا كاب كالوت ونتركب نريا زجن بفلوي نفلي علامات بهيلو زمت زلو وتدروا حيلي مخاني زنجر زلو إثيوبيا دما شرقهم كدر بيدلي مالو جن إثيوبيا هون قبل ملسي باميز بالزلو هذا كاب قبل ملسي باموز بالزلو إثيوبيا نبعلا أصوار كم سددت نابي نفس سوماليا بقلو وجن كم زعتوي زحبر حبريت الله نابنا تزرعيوه زي نريزلنا إثيوبيا نابت بونتلاند زبال بوتا ويون نابتي جرويز زبال بوتاتات أصوار زعنا مخاين كأتوا كم سرايا سلزي نا إثيوبيا أصوار نوشت سوماليا نتوم أنت فدرال منجستك على سيخوليهم زبلوهم أصوار زعنا مخاين كم زعتوا زجلت حبريتها وتيلو إذا دمان تايزريكا درجة نايتي كرايسيس أمونغوم زلو لا على بتحي كم زلو ترى زرباوي ترى مكرفاس مسحابن كم زي كوني أمونغوزيوم حيل تازلو مسحاب كمعاتنا معاتي نابرت يخي كم زلو نملس. So why is Egypt doing this and why is Ethiopia particularly concerned? Could it become more than a war of words? Ethiopia, a landlocked country, has long sought access to a seaport to boost its trade and military capabilities. Earlier in 2024, Ethiopia struck a deal with Somaliland from Somalia over 30 years ago, but isn't internationally recognized. So essentially that... هجي أبزريو تحطونا يفدق بحرز بالإثيوبيا بغلي لكم زيريون كم حدا عبا أجندا مخانو ودي እንኳን ያነሳን ያለነው የወደብ ጥያቄ ጉዳይ አለ ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው ብዙ ጫጫታ ቢኖርበትም ዞሮ ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ የወደብ ባለቤት መሆን አለባት so دايز بزلو ኢትዮጵያ أفدق بحر نكلوا ዝተኸፈለ ዋጋ ክኽፈል ዋጋ ከፊልና ከነረጋግጾ ዘለና ሓቂ ይብላሉ ስለዚህ እዚ ዘረባዚ በቀጥታ መን ሼር ገብረሎ ኤርትራውያን ሼር ገብረሎ ሶማላውያን ሼር ገብረሎ ግብፃውያን ሼር ገብረሎ ግብፃውያን እንታይ ይብሎም አሎ ሌጂቲመሲ ኢትዮጵያ ተኸዶ ዘላ መንገዲ ነቲ ዞባት ርቃት ክትፈጥር ከም ዘይኮነት ወይ እውን ናይቲ ዞባ ርቃት ኢትዮጵያ ተበላሽዎ ከም ዘላ ግብፅ ድማ ርቃት ናይቲ ቦታ ንከተውሕስ ክትኣቱ ከም ትኽእል እዩ ዝነግር ዘሎ ምክንያቱ እዞም መራሕትና ኢትዮጵያ ናይ ኣብዝ ዛርቦ ዘሎ በቂ ሃገር ወሪሮም ወይ እውን ካብ ካልኦት ሃገራት ኣብ ደገ ባሕሪ ክረኽቡ ቆሪጾም ተበጊሶም ከም ዘለው ንኸሙ ዋጋ ንኸፍሉ ድማ ድልዋት መኻኖም እዮም ዝነግሩ ዘለው ስለዚ ኢትዮጵያ ኣብ ደገ ባሕሪ የብላ ከመይ ጌርካ ከምዚ ዓይነት ዘረባት ትዛረብ ብኸመይ መንገዲ ክኸውን ብሓይሊ ዲ ብሰላም ክንረክብ ኣለና ኢሉ ኣቢ ናቱ ጀነራላት ድማ ወፂኦም ከገብሩ ከም ዘለው ናይ ናሽናል ሴኩሪቲ ናቱ ሓላፊ ናቱ ዝነበረ ድማ ዝለኩ የሚል ነው አማራጭ የማግኘት ብቻ አይደለም ወደብ ከሆነ ፖርት ሱዳንም ላሙም ባይዶዋም በርበራም በሙሉ መጠቀም እንችላለን ለሱ ለማድረግ ነው የምንሞክረው ሲ አክሰስ ግን አንድ የተወሰነ ቦታ ላይ ማግኘት አለብን የቀር ቦታ ላይ መከላከል ምንችልበት ኢንቨስት ማድረግ ምንችልበት ያስፈልገናል የሚል ነው በዚህ ረገድ የሁሉም ኢትዮጵያዊ የጋራ ኃላፊነት ይሆናል መቼ እናርገው ትክክለኛው መቼ ጊዜ ነበር ከተባለ የምኒልክ ጊዜ ነው በምኒልክ ጊዜ ልናሳካው አልቻለም ከአድዋ በላይ መሻገር የአድዋን ድልም ያሳኩ ምኒልክ በዛው እግራቸው በመረብን መሻገር ሞክረው ቢሆን ኖሮ ያድዋን ድልም ያስበሉ ነበር አሁን ያላት ኢትዮጵያንም በዚህ መልክ ላናገኛት ምንችልበት እድል ይኖር ነበር ግን ትክክለኛው ጊዜ ያኔ ነው ቢሆን ኖሮ ከውጭ መጣውን ጠላት መከተን እስከ ወዳኛው ከዋ ባሻገር መውሰድ ተገቢ ነበር ሁለተኛው የኃይለ ሥላሴ ነው ደርግ እንኳን ትንፋሽ የነበረው አይመስለኝም ሶስተኛው የኢህአዴግ ነው አራተኛው ትክክለኛ ጊዜ አሁን ነው መቼ ነው ትክክል ጊዜ የሚሆነው
ስለዚ ትሪእዎ ኣለኹም ኩሉ እዚ ታሪክ ዝብሎ ዘሎ ናብ ኤርትራ ዝጠመተ ዘረባ እዩ ምኒልክ ጥልያን አንጻሩ ከብል ከሎ ናብ ኤርትራ ዘቕንዐ ነይሩ ስለዚ ኣብ ናይ ምኒልክ ግዜ እቲ ዝበለፀ ዕድል ነይሩ ኣይገበርናዮም ካልኣይ ናይ ሃይለ ስላሴ ግዜ ይብላ ኣሎ ሃይለ ስላሴ ንኤርትራ ዝጠርነፈ ሰብ እዩ ስለዚ ከም ትክክለኛ ሓበሬታ እዩ እቲ ሳልሳይ ዝብሎ ዘሎ ንደርጊ ስለተሰዓረ እዩ ብታሓንቲ ንፋስ ኣይነበሮን ዝብሎ ዘሎ ሳልሳይ ነቲ ናይ ህወደግ ህወሓት ናብ ኤርትራ ገፁ ክኸይድ ከሎ ዝገብሮ መንገድታት ንዑታት ዝብል ዘሎ ራብዓይ ድማ እዚ ሰብ ትሪእዎ ዘለኹም ንባዕሉ ምሩኽ ናይ ኤርትራ ዝነበረ እዩ ዝንገር ከም ዝነበረ እዩ ዝውረ ጌጋ እንተለና ርሙኒ ምሩኽ ናይ ኤርትራ ዝነበረ እዩ ተወሳኺ እቲ ሓለቓ ስታፍ ናይ ኢትዮጵያ ዘሎ እውን ምሩኽ ናይ ኤርትራ ዝነበረ እዩ እቶም ዝለዓሉ ሓለፍቲ ዘለዉ ኤርትራ ማሪኻቶም ዝነበረት እያ ስለዚ ናይ ብሓቂ ዘገርሙ እዮም እዚኣቶም ክሳዕ ክንደይ ክጠልሙኻ ከም ዝኽእሉ ዋላ ካብ ሞት ኣጥሒንካ ሂወት ንኽጥዕሙ እንተጌርካዮም ተመሊሶም ክወግኡኻ ድሕር ዝብሉ ከም ዘይኮኑ ታሪክ ተተጋጋሚ ዘነፅረና ነገር እንተሎ እዚ ነገር እዚ እዩ ናይ ሆፕ ኣብ ኤርትራ ህዝቢ ኤርትራ እዚ ክነቅሓሉ ረሳዕቲ ህዝቢ ኢና ንሕና ናይ ብሓቂ ንርስዕ ህዝቢ ኢና ምስ ሙዚቃ ምስ ደመቐ ብጣዕሚ ናብ ኢትዮጵያ ረሳዕቲ ህዝቢ ኢና ትማል ትማል እውን ርኢና ኢና ብጣዕሚ እቲ ህዝቢ ሽግሩ እቲ ዝሓለፈ ኩነታት ረሲዑ ደብለቕለቕ ክብል ዝመርፅ ህዝቢ ኣለዎ ኩሉ ሰብ ኣይኮነን ግን ብዙሕ ሰብ ኣሎ ማህበቲ 2018 ኩነታት ምስ ተኸፍተት ህዝቢ ከመይ ኢሉ ናብ ኢትዮጵያ ውሒዙ ጥራይ ዘይኮነስ ብዛዕባ ኢትዮጵያ ዝዛረቦ ዝነበረን ሓደ ህዝቢ ኢዶ ገለ ዝብል ብዙሕ ዘረባ እዩ ነይሩ ክንጥንቀቕ ኣለና ሓደ ህዝቢ ክንብል ከለና ንሳቶም ንፖለቲካዊ አጀንዳ እዮም ዝጥቀሙላ ህዝቢ ኤርትራ ንፁህን መስኪንን ህዝቢ ስለ ዝኾነ ብገርህ ክዛረቡ ከሊሳቶም ኩሉ ግዜ ጌም ኣሎ ጌም ፕላን ናቶም ድማ ከመይ ጌርካ ንኤርትራ ትውሕጣ እዩ ስለዚ መርሕነት ናይ ኤርትራ ኣብዚ ብዙሓት ሓደ ሓደ ትፅሕፉለይ ሰባት ኣለኹም መርሕነት ናይ ኤርትራ እኮ ሽዑ ባዕሉ ሓንጎፋ ኢሉ ዝኣቶም መርሕነት ናይ ኤርትራ ስትራቴጂ ነይሩ ወይለኩም ያነ ስትራቴጂ ናቱ ዓቢ ኮነን ስግኣት ናቱ ነይሩ ስግኣት ናቱ ህወሓት ናብ ስልጣን ከይምለስ እዩ ነይሩ ምክንያቱ ን27 ዓመት ላሕ ኣቢልዎ ዝነበረ ምስ ካልኦት መጋበርያ ኮይኑ ናይ ህወሓት ሓይሊ እዩ ስለዚ ንኣቢ ከመይ ጌርካ ኣጆኻ ስኻቲ ዝበለፅከ መራሒኻ ኣብዚ ዞባ ድሌትካ ክትገብር ኢኻ ኣብ ጎኒ ካለና ገለ ኢልካ ንኣቢ ነቲ ናይ ህወሓት ሓይሊ ከምዘይምለስ ከም ዝገብሮ ትገብሮ እቶም ህወሓት ከዓ መጠና ፕሬዚደንት ኢሳያስ ምስኡ ዝቐረበ መጠኑ ነዚ ክንኣልዮ ክንክእል ኣለና እናበሉ ከለዉ ኣብ መንጎ እቲ ህወሓት ኩናት ወሊዑ ኣብታ ናይ መወዳእታ ቦትኡ ድማ መኣትዩ ስለዚ ሻዕብያ ጌም ነይርዎ ጌም ፕላን ናቶም ድማ ንኣቢ ተጠቂምካ ነቲ ቀንዲ ፀላኢ ናቶም ዝነበረ ሓይሊ ካብቲ ፀወታ እንተኾነ ንሓዋሩ ክጠፍእ እንተዘየለ ድማ ሓይሉ ክዳኸም ከም ዘለዎ እዛ ድማ ሃሪሞም እዮም ኣብታ ነቲ ዕላማ ምስ ሃረሙ ድማ ንኣቢ እቲ ጠራራዕ ዝብሎ ዝነበረ ዓሰብ ናትና ክኸውን ገለገለ ዝብሎ ዝነበረ ዩክራይን ዚ ፅሉል ኢኻ ስኻ ኢሎም ኪድና ዴኻ ማይ ውረድ ኣላ ንሕና ባሕርና መሬትና ከምቲ ናይ ቀደም ልኡላዊ መሬት ኤርትራ ንግዲ ክትጥቀመሉ ብሕጋዊ መንገዲ ከምቲ ብጅቡቲ ትጥቀመሉ ዘለኻ ካብኡ በሻላሻል ዘለዎ ክትጥቀመሉ መርሓባ ኪኑ ዝሓለፈ እዚ ዕዳን ዘለዎ ዘረባኻ ግን ነዴኻ ማይ ውረደላ ኢሎም ስለዚ እዚ ነይሩ እቲ ገይም እቲ ሪያሊቲ ሎሚ ኮይና ክንሪኦ ከለና ድማ ነዚ ዘንፀባርቕ ሻዕብያ ክሳብ ዘድልዮም ስትራቴጂዮም ክሳብ ዝሃርሙ ፅቡቅ ገይሮም ሰሪሖማ ዘድልዮም ዕላማታት ሃሪሞም that's why ኤርትራ ኣብ ዝዋን ዝርግ ሃገር ኮይኑ ዘሎ እዚ ዕላማ ናይ ሻዕብያ ናይ መን ዕላማ ዝያዶ ሰሪሕት ልካ ናይ ሻዕብያ እዩ እቶም ናይ ቢያቲ ናይ ህወሓት ዘልምፁ ዝነበሩ ግን እንታይ እዮም ዝብሉ ሻዕብያ ዝኸፈቱ ኣፍ ደገ ሻዕብያ እንታይ ገይሩ ሻዕብያ ዕላሙ ሃሪሙ እዩ ህወሓት ሶፊስቲኬትድ ኣፅዋር ሒዙ ከም ዝነበረ ፈሊጡ ነይሩ ነተን ኣፅዋር ድማ ንገሊአን ብኣካለን ገሊአን ጠፍአን ኮና ገሊአን ካብ ተማሪኸን ኤርትራ እትየን ስለዚ ሻዕብያ is the biggest winner ካብቲ ዝነበረ ፕሮብለም ዋላ እኳ ኤርትራ ብወቅዒ እንተዘይከፈተቶ ኩነታት ካብቲ ዝተፈጠረ መድረኽ ዝለዓለ ዊነር ዝተዓወተ ሻዕብያ እዩ ነይሩ Okay, let's go back to حجي نابتني واحد قبل ما تاونا كلتا ثلاثة كبكمين حادث تايد بلتنينا زي ما نشان اسمعيا. In response, Somalia has sought to strengthen its ties with Egypt, a long-time rival of Ethiopia, particularly over control of the Nile waters. And now, as we mentioned at the start, Egyptian military aid is arriving in Mogadishu. So why is Ethiopia nervous about this move? I think it does alarm Ethiopia a bit, just as the MOU with Somaliland alarms Somalia a bit. And so the problem is everyone's trying to outdo each other and get the upper hand, and you have these tit-for-tat sort of escalatory. ኣብዚ መጀመርያ ሚኒስትር ጉዳያት ወፃኢ ናይ ግብፂ ሚኒስትር ጉዳያት ወፃኢ ናይ ግብፂ ኣብ ኤርትራ ከይዱ ድሕሪ ምምላሱ ምስ ብሊንከን ናይ ኣሜሪካ ሚኒስትር ጉዳያት ወፃኢ ተራኺቡ ከም ዝነበረ ገለ ካብቲ ዝተዘራረበሉ ጉዳይ ናይ ቃዛ ገለ መለክ ክኸውን ከሎ ሓደ ኣብ ልዕሊ ሶማል ኢትዮጵያ ካብ ኢንተርናሽናል ሕጊ ዝጠሓሰ MOU ምስ ሶማሊላንድ ጌራቶ ዘላ ከም ዘይተቐበሎ ዊ ሪጀክት ብላ ኣሎ ናይ ግብፂ መርገፂ ማለት እዩ ኣቢ ምስ ሶማሊላንድ ገይርዎ ዘሎ
ዲል ቅቡል ከም ዘይኮነ ሕጊ ዝጥሕዝ ምዃኑ እዚ ከዓ ኣሜሪካ እውን ክድግፎ ይትኽእልኒ እያ ምክንያቱ rules based ክትብል ተኮይንካ one of the rules is sovereignty ናይ ሃገራት ክትሕሉ ኣለካ ካልኣይ ድማ the water issue is an existential matter for Egypt ስለዚ ክልተ ኣገዳሲ ነጥብታት ምስ ኣሜሪካ ይሰማምዑ ከም ዘለዉ ኣብዚ ክልተ ነጥብታት ድማ ኤርትራ ዓቢ ቦታ ከም ዘለዋ እዮም ዝፈልጡ ምክንያቱ እዚኣ ከመይ ጌርካ ናይ ሶማልያ ጉዳይ ንቅድሚት ተምፅኦ ከመይ ጌርካ ግብፂ ኣብቲ ቦታቲ ዓቢ ስራሕ ክሰርሕ ከም ትኽእል ትገብር ካብኡ ብምቕፃል ድማ ካልኣይቲ ኣርቲክል ድማ እቲ ዘገርም ኩነታት ድማ እዚ ሕጂ ድማ ናይ ኢትዮጵያ ሚድያ እውን ሸር ዝገብሮ ዘሎ ግብፂ ኣብ ደቡብ ሱዳን ከም ዩኤን ኮይና ክትኣቱ ከም ትኽእል እዩ ዝበሃል ዘሎ ሕጂ ሰራዊት ናይ ግብፂ ኣብ ደቡብ ሱዳን ዓቃብ ሰላም ኮይኑ ክኣቱ ከም ዝኽእል እዩ ዝንገር ዘሎ ስለዚ ኣብ ሶማልያ ድሮ ክኣቱ ምዃኑ እዩ ዝንገር ዘሎ እንተደይኣተዎም ብካልእ መልክዕ ምስ ሶማልያ ዲፈንስ ፓክት ገይሮም ስለ ዘለዉ ናብኡ ክኣቱ እዩ ሳውት ሱዳን ንባዕሉ ድማ ሽግር ስለ ዘለዎ ናብኡ እውን ሰራዊት ናይ ግብፂ ዓቃብ ሰላም ኮይኑ ክኣቱ ከም ዝኾነ ስለዚ ናብ ደቡብ ሱዳን ክኣቱ እዩ ኣብ ሰሜን ሱዳን ኣሎ ናብዛ ካርታ ንመለስ እቲ ኩነታት ክሳዕ ክንደይ ቃልቃል ኢሉ ከም ዘሎ በዚ ትፈልጥ ኢትዮጵያ ኮምፕሊትሊ ኤንሰርክልድ ኮይና ከም ዘላ በዚኦም ዝፈልጡ ሶማልያ ክኣቱ እዮም ይበሃል ኣሎ ናብ ሳውት ሱዳን ድማ ክራይሲስ ስለ ዘሎ ዓቃብ ሰላም ኮይኖም ክኣቱ እዮም ኣብ ሰሜን ሱዳን ወይ ኣብ ሱዳን ግብፂ ግራታ እዩ ዝበሃል ናብ ኤርትራ ምስ ኤርትራ ሽርክነት ትገብር ኣሎ ኢትዮጵያ መፃበብያ ይብላል ስለዚ ግብፂ በዚ ብርባዕትዩ መዓዝን መፅያ ምስ ኢትዮጵያ ክትዋጋእ ነው አይ ዶንት ቲንክ ሶ ኣይገብርዮም ኣብ ከባቢ ዶብናታ ተበፂሖም ነቶም ተቃዋምታ ውሽጢ ሃገር ዘለዉ ነቲ ሰራዊት ናይ ኣቢ ብኩሉ መንገዲ ተፅዕኖ ዝገብርሉ ዘሎ ንዖም ክፃወትሉ እዮም መፃወቲ ክኾኑ ድማ ብዙሓት ክፉት ኣፍ ደገ ከም ዘለዎ ይፈልጡ እዮም ኣብይ ኣሕመድ ነታ ኢትዮጵያ ክቋፀራ ይካለና ኣሎ ስለዚ ቨሪ ሲምፕል ንዓዓታቶም ኢዶም ንክእትዉ እሞ ነቲ ፖለቲካ ንክፃወትሉ ዕድል ዘፍቅድ ኣሎ ሕጂ እዚ ኣብ ግብፂ ብዙርያ በቲ ከባቢ ክትፃወቶ ትኽእል መንገዲ ኢና ንዛረብ ዘለና ብቐጥታ ንኽትዛረብ ግን ኣፍ ደገ ዝኸፍተላ ኩነታት ካራዩ ኣብዚ ብፍላይ እቲ ናይ ትግራይ ጉዳይ ኣብ ሰሜን ጉዳይ ዘሎ ትግራይ ናቱ ጉዳይ እናረሰነ ይኸይድ ኣሎ ነዚ ኸ ናበይ ገፁ ክወስድ ከም ዝኽእል መጀመርያ በቲ ናይ ኣቢ ዝብሎ ዘሎ ናይ ኣፍ ደገ ባሕር ንጀምር እስከ ረባ እውን ሰማዕናዮ ነገር ነይሩ ላዕሎት ሰብ መዚ ግዝያዊ ምምሕዳር ትግራይ ምስ መንግስቲ ፌደራል ብምዃን ዓሰብ ንምትሓዝ መንፈስ ዘለዎ ክሲ ክንብሎ appropriately ትቃል እርግጠኛ ይኮንኩን ከምኡ ዓይነት መንፈስ ዘለዎ ሓበሬታ ተወዚዑ መዘራረብ ዝኾነሉ ጉዳይ እውን ኣሎ ምናልባት ኣብዚ ግልጽነት ምፍጣር ጽቡቕ ኣጋጣሚ ኢለ ከም ሕቶ ዘቕርቦ ዘለኹ ኣነ እውን ሰሚዐየ ኣሰና ዝበሃል ናይ ቴሌቪዥን ሰበር ዜና ኢሉ ሕሊፍዎ እዩ ጀነራል ጻድቃንን ጌታቸውን ምስ ኣብይ ኣሕመድ ኮይኖም ዓሰብ ንምሓዝ ተሰማሚዖም ኣለዉ ኢሉ እዚ ሓሶት እዩ ደጊመ ይዛረብ ሓሶት እዩ ህዝቢ ኤርትራን ህዝቢ ትግራይን ብዝኾነ ታሪኻዊ ኣጋጣሚ ኣብ ክልተ ተኸፈለ ህዝቢ እዩ ዝብል እምነት ኣለኒ እዚ ታሪኻዊ ኣጋጣሚ ናትና ወለዶ መልክዕ ዘለዎ መንገዲ ክፈትሖ ኣይከኣለን ነንባዕልትና እናተጓነፅና እቱ ንኻሊእ ክውዕል ዝኽእል ዝነበረ ናይ ክልቴና ሓይሊ ነንባዕልትና ምጥፋእ እዩ ተረግሪጉ ንክልቴና ሒዙና ናብ ጥፋእ ዝኸይድ ዘሎ እዚ ክፍታሕ ይደሊ እየ እዚ ምፍታሕ እቱ መንእሰይ ወለዶ ንሕና ዝገበርናዮ ጥፋእታት እውን እናመዓራረየ ናይ ክልቲኡ ህዝቢ ድሌት መሰረት ገይሩ ናብ ቀስ ብቀስ ዝዓቢ ናይ ክልቲኡ ህዝቢ ተዋሃበኒ ዕድል የመስግን ናይ ሎማዓንቲ ኣብዚ ተረኺበ ሓሳበይ ብምግላፀይ ሕጉስቲ እየ ምክንያቱም ሓሚምና ቆሲልና ፀላኢ ክነጥፍእ ለይትን ቀትረን ፅዕርና ኣብ ልዕልና ግን ፀላኢ ዕንድር ኣሎ ሕጂ ንምንታይ ብናይ ባዕልና ተላኣኽቲ ዶክተር በረኻ እናሃለኻ ብዙሕ ፀገማት ይገጥሙካ ከም ዝነበረ ኣብ ተፈላለየ ግዜ ኣቕሪብካ ይእኻ ናብ ውዕል ፕሪቶርያ ተቐየምቲ ናይ 93 ተቐየምቲ ክሰድድ ከለኻ መዓልቲ ውዕል ፕሪቶርያ ተበላሸው ምክንያቱም ቅመኛ ቂሙ ኣይገድፍን
درقي مويتو النايوم انتينا نسمى زلنا أنا ملا سابزي حدا سب زي ጻድቃን ዝበሃል መልሓሱ ከማን ከም ዘይክል ሓደገኛ ምዃኑ ኤርትራዊ እንደይኮኑ ተጋሩ ክዛረቦ ከለዉ ንስማ ኣብዚ ንዶክተር ደብረፅዮን ዝገበሮ ስምዑ ዝረብ ፀንሐ መጀመርያ ትውዕል ፕሪቶርያ ገይም ዝተቐየረ ነዝን ጌታቸው ረዳን ስለ ዝሰደድና ኢና ይብሉ ኣለዉ ተጋሩ በዓሎም ተጋሩ እየ ዝብለኩም ዘሎ ዶክተር ደብረፅዮን ከንታይ ገይሮም ይብል ኣሎ ስምዑ ትጉድ መዓት እዩ ተነሳልፋት ብልያ ስልጣኔ ናይ ገለንቲ ይሆን ናይ ሰላልፋ እዩ ንፁር ዝኾኑ ኣፈላላይ ወፂ እዩ ገሊኹም ኣብቲ ስምዒ ፕሪቶርያ እውን ወሲድኩም ኣለኹም ካብኡ ጀሚሩ ሽግር ዝነበረ እዩ ካብቲ ንሳውን ባዕልካ ዝሰረድካዮም ኣሚንካ ንቂመኛታት ምስላልካ ናይ ባዕሉ ፀገም ካብኣ እውን ጀሚራ እውን ፀገመላ ገሊኹም ንድሕሪት ኣብቲ በረኻ እውን ዝበልዎ ኣሎ ዘይገለፅካዮ ማለት ቀደም ኢለ ገሊፀ እየ ግን ኣብቲ ኣሳሲርኩም ንምርኣይ ፈቲንኩም እዮም ትኽክል እዩ ንሱ ክርዳእና ዘለዎን ሓደ ያው እቲ መኸተና ህዝቢ ትግራይስ ናይ ኩሉ እዩ ናይ ኩሉ እውን እዩ ኩሉ ናትይዎ እዩ ዝለዓለ ሓላፍነት ዝወስድ ውድብ ህወሓት እዩ መንግስቲ ትግራይ እዩ ናይ መኸተ እዩ ናብ መኸተ ስለ ዝኣተወ ግን ኩሉ ኣትይዎ እዩ ናብ ደባይ ውግእ ክንኣቶ ኣለና ኢልና ዝወሰና ኣለዋ ብዛዕባ ስልጣን ምዝሃለ መሲ እዩ እዚኣ ዘልዕለ ማልቃሎት እውን ኣለዎ ጀነራል ጻድቃን እዩ ከምዚ ጌርና ትውድብ ስለ ማዕራርዮ እዩ ነይሩ መልዕፂ ክገልፀኩም እየ ብዙሕ ታሪክ ዘድልይ ይኮነ ንመንጎ ስለ ዝተባዕለ ዝገዛ እዩ እቲ ናይ ወታደራዊ ኮማንድ ብሎ ማን እየ ዝመርሖ ኣብኡ ኣባላት ስራሕ ፈፃሚ እዮም ዘለዉ ጀነራል ታደሰን ጀነራል ጻድቃን እውን ኣለዎ እንደገና ነማዕራርዮ የሉ ተበቲና ኮይና ነገና ናብ ደባይ ውግእ ነእትዎ ንብል ማዕራርዮ ዘሎ ሓሳብ እዮም ሒዞም ዝለይ መፅኦም ሕዚ ረኽመ ገይሩ ማዕራር ሰብ ተዋፊሩ እዩ ዘሎ ስራሕ ፈፃሙ ገሊና ማእኸላይ ትግራይ ንብስ ፀለምትን ተከዘን ኢና ኔና زعران فينون تأكيد أي زعران ما كم يجري هو أي لحن كفتك يفتر أنا قبل عن خوينا تريثة من يزد حربين صار كان يزول يتحسب مزيدي صار كان كم رحوا أو إنه دور دون وقتي فاتو تم كانوا تنكم أو زنور أنا قبل عن خوينا مالتي تمتعرف هنا يتناس تنزل شو جميل أفتبرهم كم من كم زبلة سيفلت بزعيم ما هم زين من لسنا فلتك عصرت عم تعرف يتجمر لأن أوفر بتاع مسحزني أيدلني ما نبص بسرعات هذه زلوا عسير نفسنا نذكر نخلك أول زلوا نسينسيو نسخة بريزيدنت نايدخل ها نودي المرحلة بسنا نتوقع إيش توسخها أو هيك مش دبلوماسيون ترهب بس بسحتون ترهب بتعرف تحب زوجين كذا ما مسين وا أنا لا نتكلم عن حفظ السنة غير خير هذه مهمة أنا سبدي أدعي شو ጻድቃን ብጣዕሚ ሓደገኛ ጌም ይፃወት ከም ዝነበረ ባዕሎም ተጋሩ እዮም ዝገልፅ ዘጋልፅዎ ዘለዉ ኣብ ዝተፈላለየ መድረኻት ጻድቃን ፍሉይ ናይ ስልጣን ድሌት ከም ዘለዎን ኣብ ልዕሊ ኤርትራውያን ድማ ፅቡቕ ሽምን ፅቡቕ ድሌት ከም ዘይብሉን ዓሰብ ከመልስ ብዙሕ ዝፀዓረን ብዙሕ ሰራዊት ናይ ኢትዮጵያ ዝህለቐ ምዃኑን ንኣቢ ድማ ናይቲ ጉዳይ ዓሰብ ክብሎ ዝኽእል ቀዳማይ ንሱ ምዃኑ ፍሉጥ እዩ እጂ ካልእ ሽሙ ከተዓራሪ ኣብ ፖለቲካ ናይ ትግራይ ንክምለስ ስልጣን ንክወስድ ብዙሕ ይፅዕር ከም ዘሎ እዩ ዝንገር ኩሉ እቲ ኣብቲ ዲቕ ዝበለ መንእሰይ ዝሃልቀሉ ዝነበረ ኩናት ንሳቶም ብዛዕባ ስልጣኖም ይበኣሱ ከም ዝነበሩ ዶክተር ደብረፅዮን ሓቂ ብዙሕ ኣውፅኡ ኣሎ ብዙሕ ሓቅታት ይውፅእ ዘሎ ለንቀነ ነቶም ናይ ጀኖሳይድ ዝሰጎጎም መን ኢሉ ንክልቲኦም ጎል እትይዎም ከም ዘለዎን ኣብ ናሓት ሕዱት ትግራይ ኣብ ናይ መወዳእታ ጥርዚ ናይ ህልኽ ተበፂሑ ከም ዘሎ ነዚያ ስምዑ ሕጂ ካልኦይቲ ክውስኸልኩም እየ ባጌርና ኣብቲ ናትና ክንሰግር ኢና ስራት فتح ቁጥሪ መፅኡ በቲ በፅሕፈታት እከብ ተሎ 400 ገለን ትብል ተቁጥሪ ይፍክረ ምሩኽ ዶ ነርና እዩ ዝተረፈ ኢላ ብርሃት ኮሰዲና የሚና ቶም ስደዱ ቶም ጆኖሳይደርስ ዲዮም ኢለ ተሓተትኩስ ንሶም እዮም እንታይ ኣለኩም ኢለም ዜሮ ወይልክ እዚኦም ዳ መገር ምሰዶም ተኣዚዝና ብመን ብጌታቸው እንታይ ረኺባ ትግራይ ናይ ባዕሉ ዝምድና መጠናኸሪ ዝበልዎ ይፍፅም ትግራይ ማ ጥራሕ ኢላ እሞ ድማ ምስ ፋይሎም እዮም ኢሎም ምስ ፋይሎም ንምንታይ ተሰዲዶም ኣብያ ክክሰሱ ሕሰቡ እዚ ምስ ፋይሎም
كخصوصو فدرال خصوصو كم مسألة لاقصة ناي السلالف هذا بحال الزئيو زخونة تقرأون كجورو زي ولي تولي إذا حوحات كجورو أيهل كحوحات زوج أجيرو نمنتين ناي السلالف أمشي انتينا نرزلنا ناي حوحات درجة أفلالاي رزق كم زبصحه دكتور دبرጽዮን ድማ እቲ ህወሓት ገይርዎ ተባሂሉ ብሽም እቲ ህወሓት ዝነበረ ርስሓት በሙሉ ወይውን ኩሉ ክስ ዝግበር ዝነበረ ብሽጣራ ኣብ ልዕሊኡ ዝገብርዎ ዝነበረ ወይ ኣብ ልዕሊ እቲ ህወሓት ይገብርዎ ኣለዉ ኢሉ ንኣበነ ይሸጠሎ ሕጂ ነቲ ዝገበር ንኣብነት እዚ ናይ ምሩኻት ናይቲ ጀኖሳይድ ዝፈፀሙ ሰራዊት ናይ ኣቢ ፈቲሑ ሰዲድዎ ደብረጽዮን ሰዲድዎ ህወሓት ዝበሃል ፀረ ኢትዮጵያ እዩ ፀረ ትግራይ ተባሂሉ ብዙሕ ዝረብ ነይሩ ጌታቸው ረዳ እዚ ዶክተር ደብረጽዮን ድማ ኩሉ እዚ ዝገብር ዘሎ እቲ ምስ ኣብና ተመሻጠረ ሰራዊት ኤርትራ መሬት ትግራይ ኣሎ ናበለ ነቲ ፕሮፓጋንዳ ናይ ኣቢ ከሳለ ዝፍት ዘሎ ምስ ግብፂ ምስ ፌደራል ኮይኑ ከኣትዎ ዝደሊ ዘሎ ኣብቲ ቦታት እሞ ስልጣኑ ከውሕስ ነዚኦም ድማ ከዓልዎም ዝፍትን ዝነበረ ጌታቸው ረዳን ጻድቃን ምዃኖም ኤክስፖዝ ዝገብሮም ዘሎ ህዝቢ ትግራይ ድማ ናይ ግድን ክገማማዕ እዚ እቲ ኣብ ሽረ ዝተገበረ ዋዕላ ኣብ መንጎ እቲ ዋዕላ ጌታቸው ረዳ ዝገብሮ ዝነበረ ባእሲ ዘጋጠመ ካልኣይ ሰሚናር ኣብ ሰሚናር ዝግበር ዘሎ ጌታቸው ረዳ ተቀላጢፉ ናብትን ከይዱ ብፍሉይ ኣቀባብላ ከም ዝግበረሉ ይግበር ነይሩ እንደገና ሕጂ ድማ ህወሓት ምስ ህዝቢ ዝራኸብ ዘሎ ዶክተር ደብረጽዮን ማለት እዩ ኣብ መንጎም ዘሎ ጋፕ ኣዝዩ ገፊዕ ኣሎ እንታይ እዮም ዝብልዎም ዘሎ ሕጂ ኣብ ረዳ ኣብ መደረታት ናቱ እዚ ጌታቸው ዶክተር ደብረጽዮን ዝመርሖ ሓይሊ ምስ ሻዕብያ ርክብ ኣለዎ ምስ ኤርትራ ርክብ ኣለዎ ንዖም ተጠቂሙ ሽግር ከምፃልና ይድፍትን ዘሎ ይድብል ዘሎ ንሱ ናብ ኣቢ ክኸይ ስለ ዝደሊ ዘሎ ምስ ኣቢ እውን ስለ ዘሎ ስለዚ ሓጓፍ ናቶም እቲ ጋፕ ዓብይ ኣሎ ዳትስ ዋይ ድማ እዩ ካብ ስልጣኑ ክዕሎ ይኽእል እዩ ዝበሃል ዘሎ እቲ ጌታቸው ረዳ እቲ ህዝቢ ድማ ነቲ ገለ ክፋል ናይቲ ህዝቢ ምዝ ከም ዘሎ ገለ ክፋል ናይቲ ህዝቢ ድማ ምስተሓደ ከም ዘሎ ሓንቲ ኣብዚ ሶሻል ሚድያ ዝረኸብኳ ባጌረ ክውደ እቲ ኣብ መንጎም ዘሎ እዚ እቲ ፅባሕ ንጎ ነዚ ፅበየና ነይሩ ንዓና እውን ነዚኦም ክገብሩ ወፂኻ በሎ እንደብታሓትሎ በሎ ሰልካ እዚ ደጋል ነብሱ መፅሎ ልስልስ ጉሓፋት ደጋላ ጨነው ትራያ ናይ ማንነት ቀውስ ዘለዎም እዚኦም በሎማ ክነፅልሎም ኢና ከምዘይ ድቅሱ ኣፅላለ ክትፈልጡ ንኦም ካባኹም ዝገደደ ሕማም ከም ዘለናስ ድቃስ ዘይብልኩም ንሕድረኩም ኢና እንቱም ደጋላት ደቀላማት ኣድገም ሓራይ ጋላ መጤ ካብቲ ትግራይ ውፃእ ዓዲ የብልካ ነዚ ናይ ዓድዋ ኢትዓዲ ጋላ ናይ ዓድዋ ናይ ኣክሱም እቶም ደቂ ራእዮም ከም ዝብሉ ዘለዉ ተዓዲ ናይ ደቂ ዓድዋ ምዃኑን እቲ ኣብ መንጎ ዓዳውነት ዘሎ ፖለቲካ ናቶም ጥሪ ዝበፂሑ ከም ዘሎን እቲ መንእሰይ ኣብ ንሓት ሕዱብ ደገ ዘሎ ድያ ውሽጢ ዘሎ ኣብ ምፅርራፍ ፖለቲካዊ መራሕቲ ናቶም ዝኾንዎ ዘለዎ ንርኢ ፀኒሕና ኩሉ እዚ ኣብ ልዕሊ ኤርትራ ክገብርዎ ፈቲኖም ዝነበሩ እዩ ኣምላኽ ስለ ዘይሃቦም ህዝቢ ኤርትራ ድማ ነዊሕ ምስ ተቃለሰ እቲ ኣብ ኤርትራ ዘሎ ስርዓት ፍፁም ዕድል ስለ ዘይሃቦም ነቲ ደገ ደሎ ኣብ ማኒፕሌት ንክገብሩ ብዙሕ ተፈቲኑ ኣብ መወዳእታ ግን ኣይሰለጠን ኩሉ እቲ ስለ ዘይሰለጠ ድማ እቲ ኩነታት ፋሕፋሕ ኢሉ ተሪፉ ስለዚ ህዝቢ ኤርትራ ዘይተፈተኑ ዓይነት ፈተና ይነበሮ ኩሉ ዓይነት ፈተና ኣጋጢምዎ ኤሊት ናይ ትግራይ በዓል እዚ ነቲ ኣብቲ ፖለቲካ ናይ ኤርትራ ብዙሕ ተራ ክፃወቱ ብዙሕ ጌም ዝፃወቱ ዝነበሩ ነቲ መንእሰይ ኣብ ደንበ ተቃውሞ ዕኒኒ ዘብልዎ ዝነበሩ ንስእዝን እቶም ኤሊት ናቱን ገንዘብ ኣለና ባህልትን እዮም ነይሮም ኣብ መወዳእታ ድማ ኩሉ እቲ ጌም ናቶም ኢቨን ኣብ ትግራይ ክሰርሕ ኣይከኣለን ሕጂ እውን ካብ ኣዲስ ኣበባ እቲ ኤሊት ናይ ትግራይ ዝህደሞ እዚ ከምዚ ዓይነት ምምቕቓል ስለ ዝነበሮ እቲ ህወሓት ዝበሃል ሓይሊ ናቱ ኣብ ኣዲስ ኣበባ ወዲቑ እዩ ዝበሃል ካብቲ ወደግ ዝበሃል ዝነበረ እቲ ናይ ህወሓት ሓይሊ ኣብ መንጉ ዓብ ባእሲ ስለ ዝፈጠረ ካልኦት ሓይልታት ካብ ስልጣን ከም ዝግልፍዎሞ ንመቐለ ከም ዝምለስ ኮይኑ ኣብ መቐለ እውን እቲ ናይ ስልጣን ባህጊ ኣብ መንጎም ዘሎ ባእሲ ናብ ኩናት ወሲድዎም ኢቨን ኣብቲ ሩስን ኩናት ኣብ በረኻታት ከለዉ ብስልጣን ባእሱ ነይሮም ናፅነት ምስ መፀ ብወግዒ እቲ ባእሲ ገይሮሞ እዚ ሕጂ ተበፂሑ ዘሎ ኩነታት ንርኢ ኣለና እዚ ድማ እቲ ዛንታ ናቶም ቀስ እናበለ ድማ ናበይ መኣዝን ክኸይድ ይኽእል ክንርኢ ኢና ሕጂ ናብ ናይ ኤርትራ ክምለስ ድሮ ከማ ነዊሕ ግዜ ከይደ ኣለኹ ሓዳሽ ፅብቕቲ ቪድዮ ናይ ኣወል ገለ ክፋል ናቱ ክንሰምዕ ኢና ምስቲ ሕጂ ዘሎ ኩነታት ኣተሓሒዘ ክዛረበሉ ደልየ ስለ ዘለኹ ኣብዚ ሶሻል ሚድያ ዝተፈላለየ ዓይነት ግብረ መልሲ እንዲ ክወሃብ ቀኒ እዩ እዚኣ ምንስማዕ ብፍላይ እቲ ጉዳይ ዘሎ ካብቲ ፖለቲካ ወፃኢ እውን ተወሳኺ ኣገዳሲ ነጥብታት ነይሩ ኣቦይ كذابنا ندير كادر يبدا سقنا خير قرنا
ስባታት ወጊድ ብምባል ኣብ ናይ ሓባር ረቑዓ ዓሲሉ ዝዓይ ማለት እዩ ሃገራዊ ዝበሃል ንፖሊስታት መንግስቲ ብንጹር ዝርዳእን ካብ ውልቃዊ ረብሓታት ዝረሓቐን ሰብ እዩ ሃገራዊ ዝበሃል ካብ ትሕቲ ሃገራዊ ኣውራጃዊ ቀቢላዊ ሃይማኖታዊ ስምዒታት ናፃ ዝኾነ ሰብ እዩ ሃገራዊ በዓል ኩስቶ ንምንታይ ንዓዲ ከኣትዉ መንግስቲ ፍቂዱ ክብል ይሓተኒ ብሕቱ ኣዝየ ሰንቢለ እቲ ምንታይ ንዕኡ ሃገር ማለት ናይ ውሑዳት ገይሩ ዝሓስባ ማለት እዩ ብሓቂ ድማ ብተደንቆ ጠሚተዮ እንታይ ማለት ካ እዩ ብምባል ምስሓተትክዎ ንሳቶም ደኣ ኣብ ደገ ኮይኖም ንመንግስቲ ዝፀርፉ ሰባት እንዲዮም ነይሮም ብምባል እዩ ንዓሻ መለኻኽትኡ ብኻልእ ናይ ዓሻ ዘራርባ ኣጋዲዱለይ ኣንታ ክንደይ ዓይነት ሰብ የኽረክብ ብምባል ንነብሰይ ብሕቶ ዋጢረ እያ መንግስቲ ኤርትራ ህዝቡ ክእክብ ዝደሊ ትርጉም ሓድነት ብመትከል ዝርድኦ ወላ እውን ኣብ ጌጋ መገዲ እንተለኻ ዝተሸራረፈካ ለቓቒቡ ዘዕሪ መንግስቲ እዩ ምናልባት ውልቀ ሰባት በብ ዝጥዕሞም ንፖሊስ መንግስቲ ኤርትራ ጫሌዳ ክፈጥሩሉ ህርዲግ እንተበሉ ንሱ ግና ናይ ብሓቂ ኣብ ህዝቡ ዘለዎ ሓልዮት ብዝኾነ መገዲ ክትዕቅኖ ዘፀግም መንግስቲ እዩ ነዚ መንግስቲ ካብ ዘይምርዳእ ንፖሊስኡ ብዝማእማእካ ክትርጉሞ ሓሓሊፍካ ድማ ደቁ ከተንፍረሉ ኣብ ቅድሚ ሕጊ ዘሕቲ ትኸውን ኣብ ኤርትራ ደጋፋይ ተቃዋማይ ዝበሃል ነገር የሎን ኣብ ኤርትራ ኤርትራዊ ዘሎ ኣብ ኤርትራ ንህዝቢ ኤርትራ ብተቃውሞ ዶ بدقاف دو خفافيل زمرح منجست يلون أبي إرترا نهزبو ترنيفو حد النتو عكيبو ننقعات لحيمو لا على النت عكيبو زمرح منجستي يزن أبي إرترا خطأتو إرترا ومخان ترايزر ليكا أبي الحزبنا هجر نزحتكا قبل كساب زي هاللو كمالته منجستي إرترا زيغاتاتو مكاب نصر بوليس زلو منجستي دحور تحتها جراوي كفافالي من اسياد زنفر الزرارباتات مزراب أفكا ككندنا مخفات عقنو جلعلع مبالن إرتراو تمثيل كاز قبرنا زيقنت مبنشار تلقون قنا ينواحي يحتر أبين مقاسم بزي قدس واقا يخفلي هاقراوي ترنافي نمن اسي مورالن فنانن زيبا زرارباتات ترايو أبي إرترا قبول نبي إرترا خطأتو تبعت زي بالكانت غينكا نمن تاي كستخات منقز تفكيرو من مبالاي تحتت نسخاتيخا من يزاقتو بقبر حتت إذا هاقرا حد النت ناي حباريا ودحاو بوي زي زربا حنت كابتن نصر زخونه ملسك وهبات زقباي نيرو مغنيات ابز حلفه قنيات مسيوم اقدسي صلوتي ايرتراويان وشت مساتو اذا كبلاز انح زربا كتمالالس سمعاها تخكلنيا ملسي كما كل ايرترا اول سعيد كم زغيرو بمحابد ما دس زبل كويني رخيبه يعني مغنياتو بزح ولا وقت بوليس نايت منغستكم انتخونه بتدغاغامي كنصر زلو كبحال زلو زربا سلازخونه بزح عينت من سيكا سلازلنا بدغه I think ጽቡቕ ዝኾነ መብርሂ ኮይኑ ረኺበዮ ዝያድ ጥራይ ግን ኣይኮነትን ኣብዛና ሕጂ መልእኽትናቱ ሓደ ካብትን ህዝቢ ኤርትራ ቆጭቆጭ ኣቢሉ ዝቐነ ኣርእስቲ እውን መሊሱሉ ኣወል ስዕድ ኣብዚ እስከ ንስማዕዮ ኣሰርት ነጥብታት ደንቢ ሃገራውነት ክዕንብብ ኣሎ መንእሰይና ክእከብን ክጥርነፍን ኣሎ ናብ ሃገሮም ከኣትውን ምስ ህዝቦም ክሕወሱን ከነተባብዕ ኣሎና ዝኾነ ኤርትራዊ መጋበርያ ጸላእትና ንኸይከውን ክንቃለስ ኣሎና بحدقتن يقرن نقحت بمبرخن حدنت هزبنا خندلل لنا مسرح هجراونت ناي متكل واقع داغا يقبرني فلاي مزحلفنا يو خبيت تصابو مدرخ اب قمت اتيخا اب حدنت هزبنا نقع تفطر زخل الزرار از عبيت كاني اتو ودي توماس اي ثينك شمو تليغاغيت اكتر توماس يشمو معات نوت يصحفت مالي كلن ريين بمول انت فيلم ريين ابنا هنا كالتشر الله ودق تبعتيو ጓልጓሎ ዝኾኑ እዝናይ ዌስት ንግደፉ እዝናይ ገይ ናይ ገለ ኣፀጉዕዎ ንጎኒ ጓልጓሎ ዝኾኑ ብሰንኪ ተዓባቢኦም ዲ ብሰንኪ ተፈጥሮኦም ዲ ጓልጓሎ ዝኾኑ ኣብ ናህና ኮሚኒቲ ኣለውና ኣሕዋትና ኣለውና ፅባሕ ንጎ ተመሪዖም ሓዳሮም ናብሮኦም ዝገብሩሉ ደይ ኣውት ግሮ ወዶ ደቂ ኣንስትዮ ኸ ኣለዋና ንሕና ኣብዚ ዘለና ሓንጎልና ስለ ዝተበከለ ብኻልእ ንዝኾነ ነገር ክንሪኦ ኣብ ናህና ኮሚኒቲ ከምዚ ነዚ ዘሎ ጾር ኣብ ርእስና ንዕኦም ነውርደሎም ኣለና ኣብ ባህልና የለውን ዲም ሓስዮም ዲም ጓልጓሎ የለን ዲዩ ኣብ ባህልና ني دحلاك بزح غزي انصبخ حنا تحسቶ كلوا خلوا ابز مصيا نيره ابز حجي تزارب زلا ግን unacceptable ማለት اب 99.9 ወይ 99% ህዝብ ዝነብሮ ካልቸር ገዲፍካ let's say ትናታ ዘረባ ግምጥላ ብሎ ኣብ ኤርትራ ግብረ ሰዶም እንተሎ ኮይኑ ግብረ ሰዶም ስለ ዘሎ ናይ ግብረ ሰዶም ፊልምታት ክግበር ክላሎ ማለት አዲ every irregularity ኣብ ኤርትራ ዘሎ ግድን ብፊልም ክንጸባረቕ ክላሎ ኣሽሓት ሰባት ክሪእዎ the same liberal ideas comes عينة التحساسبا نابليوم تي excuse ناب حزب زتوه يلن الله يلن مالته يكون انت حطها بزي انت عينة الواي قد في نجرتي حركة
ነገር በአርጉ እንተ ዲኣጊት ከያ ድሓን ካባይን ላዕለ ኣወል መሊስላ ኣሎ ንመለስ ኣብ ናይ ኣወል ከምዚ ዓይነት ኣርጊመንት ድማ ኣብ ከምዚ ኩነታት ናይ ብሓቂ ዝሕዝን ብፍላይ ደቂ ኣንስትዮ ነዚ ናይ ግብረ ሰዶም ንምትብባዕ ዝኸድኦ ስጉምቲ ኤርትራውያን ይብል ኣለኹ ምዕራባውያን ደቂ ኣንስትዮ ኩሎም እዞም ኣወዳት ኣብ ከምዚ ጉዳይ ዝኣቱ ኣብ ሶሻል ሚድያ እንተመፂኦም መን እዩ ዘጣቅዓሎም? ኣወዳት ኣይኮኑን ደቂ ኣንስትዮ እዮም ዘጣቅዓሎም። እዚ ኸ እንታይ እዩ ኤኔብለርስ ነቲ ከምዚ ዓይነት ባህሪ ንክኸይድ ዘተባብዓ ብዙሕ ግዜ ዝሰም እዮም። እዚ ኸ እንታይ እዩ ነዚ እንድሕር ከምኡ ጌርካ ጨብጨብ ኣቢልካ ኣሎ ካልኦት ድማ እቲ ጉዳይቲ ናብ ካልእ መንገዲ ክወስድዎ እዮም ከምኡ እናበለይካ ነገራት ድምዕብል ካልኣይቲ ኣርስቲ እውን ኣላትና ኣነ ክጠቕሳ ደልየ ዘለኹ ኣብዚ እስከ ንስማዓዮ ብዚኣ ጀብጀብ እኩብ ረስሓት ድማ እሞ ድማ ዘይዜጋና ጀብጀብ ተቆኒኑ ባህሊ ሃገረይ ክብርዝ ደኣ ናበይ እባ እንቋዕ ሕጊ ቀደመና ብድፍኑ ኣዳለውቲ እዛ ጋዕጋዕ ፊልም ግና እታ ዝሰኣሉላ ገዛ ኸማን ክትዕሸግ ኣለዋ ሽዑ ጥበብ ፍትሒ ረኺቡ ንብል ኣብ ገዛኻ እንታይ ይግበር ኣሎ ዘይትፈልጥ እንተኾይኑ ይርገጥ እምበር እዚ ምድረ ጸለይቲ ብሒደት ሰነፋት ኣይራኽስን። ያኣኸ ጥበብ እኮ ኣብ ናይ ፃዕሪ ዕድመ እዩ ዘሎ ገና ፈለኽ ኣይበልናን እኳ ጥዑይ ስነ ጥበባዊ ዕዮ ቕሪብና ህዝቢ ዘይዕገብናስ ብስም ስነ ጥበብ ህዝቢ ዒብ ምክብባር ባህሉ ኾይኑዎ እንተኽበረኩም ፍሉይ ቅያ ከም ዝስራሕኩም ነዚ ኣሽሓት ትጉሕጥሉ ሰኪዐት ዩትዩብ ብጠቓዕትኡ ሰኺርኩም ቅኒት ክትዘራርቡ ደኣ መኒኹም እባ ካብ ግዳም ምጻእ ካብ ውሻጥ ምን ምዃንካ ይትረስዕዋ ህዝቢ መዘናግዕ እንተኾነ እምበር ኣጥዒኮ ፈልጠናይ ንሕና ድማ ዝያዳ ንፋለጥ ምስ ሰብና ክንሕወስ ኢና ኳሌታና ፅሪና እምበር ካብቲ ዘዕበየና ጎደናን ፅርግያን ሓመድን ዓድና ኮይ ማሕደግናን ንፋለጥ ድማ ኢና ወርሕን ብፀሓይን ንፋለጥ ካብ ሃገርና ዝዘርቕ ዘሎ ረሳሕ ስእልን ካብ ሃገርና ዝዘርቕ ዘሎ መራት ምስልን ምስልት መራት ኣእምሮኹም ምዃኑ ጭዋ ሓፋሽ ኮብ ልቡሕ ሒዝወሎ ንግዜ ተዋሂቡ ዘሎ ፈራስ ፅርግያ መን ስእሎ ኣቦዲ ነቓዕ መንደቕ ትስእላ ደላህና ድያ በላዕቲ ውዳቕ ምንጭታትና እናበሉ ዝዝርግሕዎ ዘለዉ ሓሶት እቲ ምንጭ ኸበይ ግዲ ስጋብ ትሕሓዩ ግና ዝግ በሉ ዝግዋ ትሚልኩም እንዶ ዘናጉዕ ኪንዎ ኸድኩም በዚ ሩሕ ዝተኸፍሎ ኤርትራዊ ጭውነት ብህዝብን ሰራዊትን ብባህልን ስነ ምግባርን ህዝበይ እንተመፂኹም ግና ጀርዲን ሙሉእ ዊድዮ ስሒበ ይሰርሕ ጃሎና ረቂ ጋጊኒ ይሰርሕ ንሕና ኸኣ ምስጢራትኩም ከም ቋንጣ ኣብዚ ማሕበራዊ መራኸቢ ክንፀጥሖ ኢና ናይ ኣወል ስዒድ ግብረ መልሲ ገለገለ ካብተን ዝጠቕሰን ዘሎ ብጣዕሚ ኣገዳስነት ዘለዎ ንሕና ኸማ ንዕዘቦ ዝነበርና ኣገለገለ ፊልምታት ሲ ኣሚን ሲሪየስሊ ተሓስበሊ ኢኻ ኣነ ብዙሕ ናይ ትግርኛ ናይ ኤርትራ ፊልሚ ጠቕላላ ናይ ኤሮጳ ፊልም እውን ኣይርንየ ግዜ ስለ ዘይብለይ ኣብዚ እዋን እዚ ኣብዚ ገዛ ግን ከም ገለ ኢሉ ተወልዑ ክርኢ ከለኹ ደይ መደይልካ ኣብ ሕማቕ ቦታ ዝተሰኣለ ቪድዮታት ትርኢ ደይ መደይልካ በቃ ማለት እቲ መንደቕ ሕማቕ ከም ዘሎ ማእሲ ቪድዮ ክሰርሕ ከለካ ኩሉ ግዜ ቪድዮግራፈር እየ ኣብ ዓውዲ ናይ ቪድዮ ዝነብር ቪድዮኻ ኣብ ዝበለፀ ባክግራውንድ ዝበለፀ ክረኣየልካ ዝኽእል መንገዲ ኢኻ ትፈጥር መብዛሕትኡ ግዜ ግን ደይ መደይ ተባሂሉ ነቲ ብመንገዲ ፊልም ምሲልካ ነቲ ዘሎ ሕማቕ ፕሮፓጋንዳ ክትሰርሓሉ ትኽእል ብዙሕ ነገር ክወፅእ ትሪኦ ኦፍኮርስ ኣስመራ ኩሉ ፅቡቕ እዩ ወይ እውን ቡኮ የብላ ማለት ኣይኮነን ዓይነይቲ ከተማ ኢኻ ሕማቕ ዘለዋ ኪድ ናይ ኢትዮጵያ ናይ ኣዲስ ኣበባ ራዮ እንታይ ዓይነት ቪድዮ እዮም ተውፅኡ ኩሉ ግዜ ነታ በለጭለጭ ዝብል ክፋል ጥራይ እዮም ተውፅኡ ኣዲስ ኣበባ ከምኡ ድዩ ካብታ ሜይን ስትሪት እንዶ 50 ሜትሮ ኺድ ኣቲኻ ካብኡ ክትወፅእ ዲኻ ኣይትወፅን ከማ ትስንብድ ቦሌ ስትሪት ተባሂሉ በቲ በለጭለጭ ብል ግን ካብታ ኣንጎሎ ካብታ ካትራመ ንእሽተይ እንድሕር ወፂኻ ግን ንበዓልካ ከማን ብእግርኻ ከይትፈርሃሉ ቦታታት እዩ ስለዚ እንታይ እዩ ኣብ ኤርትራ ደይ መደይልካ ሕማቑ ናይ ምውፃእ ብናይ መንገዲ ኩሎም ቪድዮታት ዝገብሩ ማለት ኣይኮነን ግን እቲ ንሪኦሲ ንዓኻ እውን ዝገርመካ ነገራት ኣሎ ስለዚ ኣይ ቲንክ እቲ ሰብ ይዕዘቦም ከም ዘለውን ምግንዛብ የድሊ ኣብዚኣ ግን ጌጋ ከይትርዱኒ ኣብ ኤርትራ እቲ ሕማቕ ናይቲ ከተማ ዘሎ ወይ እውን ገለ ክዕበጥ ኣሎ ማለት ኣይኮነን ተዓቢጡ ዝነብር ነገር የለን ሓቂ ኩሉ ግዜ ክወፅእ ግን ሕማቕ ከተውፅእ ከለካ ፅቡቅ ከተውፅእ ድማ ክትክእል ኣለካ ንኩሉ ሚዛናዊ ዝኾነ ከምዞም ፃዓዱ ኣትዮም ደይ መደይ ኢሎም ናይ 20 ደቂቕ ኣብ ኤርትራ ካብ ዘሎ ኣብ ባፅዕ እሞ ከዓ ውራኢሉ እቲ መንግስቲ ንቅርሲ ኢላቐሚጥዎ ዘሎ ከተማ ኣብኡ እናኣተው ቪድዮ ዝገብርዎ መዓልታዊ ከምኡ እንድሕር ኮይኑ መንዑኻ ሸር ክትገብር ትውዕል ተኮይንካ ኢትስ አ ቨሪ ሳድ ስቶሪ ማለት መን ክድንግፀልካ ወይ እውን መን ክግደሰልካ ኣይርዳእንን እዩ ዓድኻ እንተፀበቕካ ትፅብቕ እንተኽፈእካ ትኸፍእ ከምኡ ዓይነት ማይንድሰት ክህልወካ ክኽእል ኣለዎ ነዋሕታ ቪድዮ ፕሊዝ ከትኩም ኣብቲ ህድሞና ራይዋ ኣነ ንእሽተይ ሰክሽንስ ጥራይ ምዛርሲ ዝኸይድ እየ ክበኩም ደልየ ኣለኹ ንግራ መንገደይ ሓንቲ ብዚኣ መሰጋገሪትካ ክርእየኩም እዚ ከዓ ራይዎ እስከ እዚ ቪድዮ እዚ ኣበይ ከም ዝተቐድሐ ኢልኩም ትግምቱ እስከ ራይዋ ብኤክስ ናተይ እውን ፖስት ገይረ ነይረ
እዚ ዝሃርብ ዘሎ ብሓይሊ መንፈስ ይኮም ዝሃርመ ዘሎ እዚ ነገራት እዚ ክትርኢ ከለካ እንታይ እዩ I don't know ኣናብኩም ተሳቲፈ ስለ ዘይፈልጥ ግን ክትሪኦ ከለካ ከም ተዋስኦ ዲ ዝግበር genuinely ዝሓት ዘሎ ኣብ ኮሜንት ሴክሽን ትፈልጡ ግደፍለይ ይዋሳ ዲ ዘሎ እዚ ከዘናግዖም ዲ ዝገብር ዘሎ ወይስ ናይ ብሓቂ መንፈስ ቅዱስ ይኮም ዘግብሮ ዘሎ ኢሉ ይሓስብ እዚኣ ዘረባዚያ ከም ብሓቂ ክፈልጣ ስለ ዘሎ ኸይ ዝሓት ዘለኹ እንታይ እዩ ዝገብር ዘሎ ነቲ ወዲ ምሱ ክበኣስ ዝፍትን ዘሎ ሲ ተዋስኦ ዲም ዝሰርሑ ዘለው ኢንተርቴይንመንት ዲዚ ወይስ ብትግባሬ ስለ ዘጋጠመ ይኮም ዝገብር ዘሎ ወስ ስለ ዝበሎ ዲቲ ብሓይሊ ይጓጥ anyway እዚ ሓደ ካብቲ ኣካል ናይቲ ብሬን ዋሽንግ ኮይኑ ይስማዓኒ ንመለስ ኣብታ ኣርስቲ እቶም ብበላዕቲ ውዳቕ ትምወሉ ንበላዕቲ ውዳቕ ምስጢር ተዝርኡ ሕሉፍ ሓሊፍኩም ኣብ ናይ በላዕቲ ውዳቕ ቻነላት ፍርያኩም ትዝርግሑ የለኹም እንዲኹም ከይተዛርቡና ኣባሎምስ بدولات ذك أباد دياسبورا موبايلي كتكوس يا دليا قنيا بحمامكم حميمهم رأيوا واموزيا زياسي انتهى ملأخت مسحق يكونتن مهاريت هيكونتن الزناقعيت هيكونتن ولا حنتي كونتن زيا قع قلع نقولعو الساتيارك خمر أي حليفة ولا مدامق قوى زي كونت انتهي تقبر دا باوزاته اللي علا جزيته واهبوا خم قلعته سيدان تلنا تلقوا خوي مالتي بارن بحرون نفلطو كوينا إرتراويان حواتنا دما أطعينا نفلطن عينيتي إرتراويت قوالن ستيتيا بخمز نود تلكف نناقش بزو خينا باتي كم زي عينة ترد زبالة ملسك وهابو زقباي نيرو كابي إرترا حق حيش نا أول فيديو سلس دونجيت جلسة كقرأ كنيو إرتيفي خدا إرتيفي I think نزنا جرز كري ويلهم قبل ملسن تغيرهم كمان أبكال حزب كبتسي It's good that they didn't respond من البعض بصحف كتب ملسات غلط ممكن نزل فيديو زي كم زنا أول سعيد جير كابي إرتيفي أنت محلالي كالم الغتي ختم محلالي زلقة حدا نجار كن كليريو ولا قات ميديا بزوج قلت سنة أوبن الناقوني مثلا تلو تنكع غزل ليو نجارات كن كله كم زغلين عن رجالنا لا لو كله تزبون كتنكع خلالو انتايرين هنا عينة بحرين هنا نابنت زنا يدخلك تجي دنقاتي كوينات قبل رجال لكن كم زنا بليت نجار زعبي كم يسمعوا نايتهم نايتي دايركتور يكون نايتهم أكترات يكون نايتهم صحافتي يكونوا الرول للوبزي تحقن يعمل كعو انتي يسمعوا كم يسمعتاتو اتمن اسي كومو عينت طباي زلو غوالغوالو زخونه من اسي افت كوميونيتي ناس انتي صقمات يركب انتي مس قدل يركب اتم زعقبو سبات زفقو ابا خلها قمتلا بالكريا قبر سدم تلا بيرتران عبنت السق انتي بحر لو سمعيت ناتو انتي رديت ناتو انتي قلملن حزبك نغرلو قد we have نحناسي قد ندينا ناي كله ناتكاف زلو سمعيتات كنسمعون كنفلطون زلنا قد كره غيب زبي بقى زمت نغرسي قد نسبك تفلط قد كلا لك مستارد بحال كيلندي قالي نغر كسطر لك بفلاي دما قالوا تعوز الواز قبر زحر قينو نابدت كم بعل شجاره كم بعل مسته زل على ادفرتايزمنت ناتهم بفيلمتاتيو فيلمتاتنا راي ناي شجارات راي سحب تري قلعه كاب نغو صباح نغو كومي كحسب شجاره مسحاب مالت شجاره انت يقبروا وحجي ناي شجاره ادفرتايزمنت يترني خا فيلم كن مستجنقه شجاره ولعيه تكخ شغلنا مسرانا مستجنقه شجاره يو مدهني دخنا كازبلا بحنقول كاتو مسب اسكا كيتكا الكول تسكر افكاري كم زغدفتكا كيتكا الكول تسكر كل زمن اختلو سب كمي ماسك ست كم زلو اكمي اغاطامي خانت تحغسكا تاكيبكا تجرب كل زي فيلم تاتريو نتي اتحساسبانا يمنسيك حغوس كلو انت يغبرالو تحرق كلو انت يغبرالو انت عينتي سمعيت كمغلاص قلمله نزي كله تمهرتي خاطبو ስለዚህ ጥንቃቄ ዘድልዩ ብፍላይ ንመንእሰያት ዝጸልዩ ኣርእስቲ ክሳብ ዝኾነ ብዘይ ገድስ ንምንታይ ንጽቡቕ ነገር ተሓሲብካ ትገብረለኻ ሓደጋ ናቱ ይበዝሕ ተወሳኺ ድማ እዚ ግብረ ሰዶም ዝበሃል ኣብ ኤርትራ ንጹህ ዝኾነ ሕብረተሰብ ኢለኩም ነይረ ሕማቅ ብኣሉታይ ትረድኡኒ ወይ ብጌጋ ትረድዋ እዛ ዘረባ እዚኣ ግን ኣይ ሪሊ ሆፕ ጥንቃቐ የድልያ ካብ ኤርትራ ብዙሕ ህዝቢ ሱዳን ኣትዩ ኣሎ እዚ ግብረ ሰዶም ኣብ ሱዳን ዝተፈልጠ ነገር እዩ ግብረ ሰዶም ኣብ ሱዳን ዝተፈልጠ ነገር እዩ فقودي أيقونن جن زتفلت نكري، سلزم ببزح السودانيين أتيهم الله زخون يكون زيجا ببزح كأتخلو سلواناتو ناتو كنتات كسجاجر تخلو الليو، بقون حماغن، سلزي I really hope إذا كنتات زي من البعض قليهم تذكروا تخونيهم كابيتوبيا بزوير تراو تسويكم اسمته انتي زرب لي يرشعوا كل شيء فلتي قال بحريات كعود مثلا يرو تباهلو زرب لك زين يرو إذا حدش نقرأ يكونوا كل جزء نحن إيميجرانتسنا بأوروبا مثلا أنت هم زولنا هم تمشون لهم سرقة تمشون لهم خمسة تمشون لهم تيكي تمشون لهم يبلونا له كوميو سبكة بحال هاجرنا بحال هاجر خيط كله بحريات حجل كامتي تفلتون زي تفلتون سبقون حماغن سلازي
and I think أبزون تحبرت السب نكح كريا خلالو بزوح نجارات كم زغلن كسفافة كم زغلن مستوعب كدليز بيرترا على السودانيين حما سئلن كله ويقال كل لا يكون كون it's very careful أنا بسودان نوع سلة تقمتكم يريني يريتي أنا جبر سودان نمجمر يا جبر سودان زبحال تاي مخانون أبسودان كم زلوا تسبس بزعوي زرب يابو كم topic زرب يخد سمعه سلزي كما عينت ندحر له خينو زيوم سبازياتهم نبير ترى خمسة قالوا كلاتهم كم سودان زمزت عياتهم كتب لا يتخلني you never know سلزي these things مثلا عتقدليت منقص أول سعيد وأنا hope نقرأت جنادي برابتي من البعض مسير إيرترا communication كجبرلون تنك عقدات كسدن إيرترا تنكو حبرت السبن ديجن نلبام عمتلو ويون نتزلو نك أحد نكوسخ مزراب دماء حما عيكون نابلكون هيلو من فيديو extreme لنا ويهاتن الله أبزيا كنودكم فتنينا لايك جبروا support جبروا نزح حبريتا يتكمل تلكم نابحالوت أما حلال فو نالو مارس تبزخن ودينا دقف نزج channel لا يتوحدوا نزا كنا تاتي ياخذ قال استغلت أمت درف قد فلكم يا مساعد ما أبروخصن بتكبر لكم نابلكم زي قد فكم عينت كرتوي لك ويتبلت مس بالبتم ستبكلت من مولا كما خي عينت مع رأفال وزملت كوتشاف نبجاف خفضم ستتنكفلت قارصو ششاكين بانديراي نامي تايت بغتي بناتي تيان بعقلي على كحناي لناخي كما هارانو تايكين بانديراي تتمتمني أصحيتا ورخي دفني تاكشكو نشعن دقالي نابخي يبلني ولي كرتوي لك ويتبلت مس بالبتم ستبلت